ታች፣ ኤሪዋን ታች። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ኣቐዲምና ዘይቲ ጌርና ብሻምፖ ተሓጺብና ንጨጉርና ኮንዲሽነር ንመግቦ። ሽዑ እቲ መልሲ ኣብኡ ክንረኽቦ ኢና። ዋው! ኩሉ ግዜ ኣጎር ኮንዲሽነር ይኾን ምርጫኹም። ዘይቲ ኣጎር በዞም ዝስዕቡ ዝተሰርሐ እዩ። ጋባ፣ እንጣጢዕ፣ ኣውሊዕ፣ ጉልዒ፣ ኣበሱዳ፣ ናዕናዕ፣ ለሚን፣ ሮዝሜሪ ካልኦትን ዝሓቖፈ ኣዝዩ ብሉጽ ዘይቲ እዩ። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ኣብ ዘለኹም ሃገር ክነብጽሓልኩም ድልዋት ኣለና። ኣጎር። ኣጎር፣ ብሉጽ ዋሕስ ተፈጥሮኣዊ ጽባቐ። ጸወታ ህይወት፣ ጸወታ ህይወት፣ ጸወታ ህይወት፣ ጸወታ ህይወት። እውይ፣ እውይ፣ ሄዋነይ በጃኺ። ራሄል፣ እንታይ ኾንኪ? እንታይ ኾንኪ ራሄል? እውይ፣ በስመ ኣብ። እሱ እንድዩ። መን እዩ? ኣቲ ሄዋነይ፣ እሱ እቲ ስምኦን። እውይ፣ በስመ ኣብ። እዚ? እውይ፣ ልበይ፣ በስመ ኣብ። ኣቲ ራሄል፣ እዚ ደኣ ክንዲ እምባ እንድዩ ዝኸውን? ካብዚ ገበል ከመይ ጌርኪ ኣምሊጥኪ? ገበል ጥራይ ኢልኪ? ወይ ልበይ፣ በስመ ኣብ። ኣቲ ራሄል፣ ማዕረ በላ ንኽእል፣ ሕራይ ዶ? ኡፍ፣ ንዓኺ ከማን ጠጠው ኣቢለኪ ወረገ። ከይዳ፣ ደሓር ከምኡ ንገብር እየ። መዓስ ከ ዝወዓለ ወደይ? ከመይ ሓዲርካ? እግዚኣብሔር ይመስገን፣ ጽቡቕ ሓዲረ። መን ሓቲትካ? ናትካ እየ ዝምልሰልካ ዘለኹ። መን ጽቡቕ ሓዲረ ኢልካ? ሓዲርካስ እኒሄኻ እንዶ መጺእካኒ። ዓሻ ጥዒምዎ ኣሎ፣ ዘመድ ዓሻ ከፊእዎ ኣሎ ድዮም ዝበሉ? እንጌራ ዝግብላዕ ከፊእኒ ወ፣ ከመይ ዘይከፍኣኒ? ዓሻ ግን ጥዒሙካ ኣሎ። ኣነ እየ እቲ ዘመድ ዓሻ። ከምኡ ዘየለ፣ ክልቴና ሓደ ክንከውን፣ እቲ ዓሻ ደኣ ንመን ክትገብሮ ደሊኻ? በቃ ወፂኤልካ ኣለኹ። ክልቲኡ ባዕልኻ ጠርንፎ። እቲ ዓሻን ዘመድ ዓሻን ክጥርንፎም? ይግፍሓልካ። ተጣፊእና ዘምፀናያ ምስላስ ናብ ረብሓኻ ለዊጥካያ? ኣየ ዘውዓሎ ወደይ፣ እንታይ ረኺቡካ ሎማዓንቲ ጸር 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 ትብለለይ ዘለኻ? እንታይ ከ ዘይረኽበኒ? እሞ ንዓይ ዘይንገርን ካባይ ዝኽወልን ድዩ? ንስኻ እኮ ኢኻ ፈጻሚ ኣካል ናይቲ ገበን፣ ወይ ከኣ ገበነኛ። ገበነኛ ክትብል ዲኻ? ኩሉ ንሱ እዩ። ገበነኛ፣ ገበነኛ። ክልቲኡ ሓደ ኢኻ ትብሎ ዘለኻ። ግዳ ደሓን ናብ ቁም ነገርና ንእቶ። እንታይ እዩ ኣበሳይ እስከ በል? እንታይ ኮይነ ኢልካ ኢኻ ነዚ ዝረኸብካያሲ ሰብኣይ ጓል ሓፍተይ እንዳበልካ ተውርየለይ? ዋእ! ብዘይካ ነዛ ብቕምትማት ዝረኸብክዋ ጓል ንመን ዶ ንኻልእ ከምኡ ተዛሪበ? ንዓ እሞ ንምንታይ ከምኡ ትብላ? ወዲ ሓወቦይ ዝወልዳ እኮ እያ። ትኹን። ንኹለን ክትጻወተለንሲ ሱቕ ኢለ ዘይርእየኳ ዲኻ? ኣብዚ ብጻሕ ዘይበጻሕና ኣለና። ዝተወደአ ነገር የለን። እሞ ደሓን ንስኻ ምስኣ ቀጽል። ጉዳይ ጓል ሓወይ ግና ኣቋሪጸዮ ኣለኹ። እወ። ዋእ፣ ከምኡ ዘይበልኩ? ደሓን ደሓን ሱሲ፣ ወዲኤ ኣለኹ። ስምዓኒ እባ። ዝስማዕ የብለይን፣ ወዲኤ ኣለኹ እኮ እየ ዝብለካ ዘለኹ። ወለ። ተፋደ፣ ኣርኢኻ ክትከለኒ? ግደፍ እባ፣ ግደፍ። ዘውዓሎ፣ ኢለካ እኮ እየ። ኡይ! ኡይ! ዋ፣ ሂታ! ዝባን ሕጊ ከይትንቀሳቐስ ከብደ። ዋ። ወዲአ ኣለኹ እኮ ኢለካ። ዝባን ሕጊ ኢለካ ኣለኹ ተፋደ። ካብዚኣ ከይትንቀሳቐስ። ኣይበሃል እዚ። ኡይ! ኡይ ክብል እየ። ክውስኸለ። ኡይ! ክውስኸለ። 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 ማማ፣ ኣነ ፈጺመ ክሰምዓኪ ኣይክእልን እየ። ካብ ዓይነይ ምፍሳስ ንስክላ እየ ድሒነ። ስምኦን፣ ስምዓኒ እባ፣ ሓውኻ እንድዩ። ከተጽርፈና? እታ ሓፍተይ መጺኣ ትዛረቦ ኣይትፈልጥን። ብሓዊ ክእሰር እኳ እያ ኢላትኒ። ደሓር ከኣ ዓድና ከ እንታይ ክብሉና? ፈጺሙ ይከውን እኳ ኢለኪ ማማ። ደሓር ናይ ዓድና ጉዳይ ንዓይ ዝምልከት ኣይኮነን። ራሄል እኮ እየ ስኢነያ። እምልከተካ እባ። እምልከተካ ስምኦን ወደይ። እንታወይቲ እያ እዚኣ? ራሄል፣ ራሄል ኢልካ ኣይትሙት። ማማ፣ ራሄል ኩሉ እያ ንዓይ። በቃ። ዋላ ዓመት ኮፍ በል ብዘይካ ካልእ ጓል ክምርዖ ኣይደልን እየ ኢለኪ እየ። ኣቤትካኸ። ጽባሕ ርከባ እምበር እንታይ ይገብር ንዓይ ይምልከት። ኣብዚ እኮ እያ ነይራ። ኣብ ኢድካ ከሎ ዘይበላዕካዮ መዓር፣ ማዕዶ ምስ ከደ ሃተፍ ተበልካ እንታይ ትርጉሙ? እዚ ስራሕ ዓያሹ እዩ። ኦ ማይ ጋድ፣ ማማ፣ ዓሻ ኢልክኒ? ኣነ ዓሻ ኣይኮንኩን፣ ኦኬ? ትሰርሖ ዘለኻ ግን ስራሕ ዓያሹ እዩ። ስምኦን፣ ትርድኣኒ ዶ ኣለኻ? ከመይ ናይ ዓያሹ ማማ? ባዕልኺ ዶ ኣይኮንክን ራሄል ንመርዓ ሕራይ ኢላያ መጺኻ ክትምርዖ ዝበልክኒ? እሞ ኣነ ሽርሒ ጉርሒ ዘለዋ ዶ መሲልኒ? ሕጂ ኩሉ እሞ ግደፎ፣ ጉዳይ ወዲ ሓትነኻ ግበር። ተዓሪቕና ኢና ብቤተሰብ ኢልካ ፋይልካ ስሓቦ። ኣየ ማማ፣ ንስኺ ስለ ዘይተሃረምክዮ ድዩ? ብደንጎላ እኮ እዩ ርእሰይ ፈጭፊጭኒ። ድላይካ ግበር። ኣነ ግን ክረግመካ እየ። ሕራይ ርገምኒ በቃ። ካን? እወ፣ ማማ፣ ንስኺ ጡብ ተበልክዮ ናብ መንከስኪ ይኾነኪ። ተኻኢሉለይ እኮ እዩ። ኣጥዒኻ ናብ ጭሕሚ ክግበሮ። ጭሕሚ ስለ ዘይብልኩ እኮ እየ ማማ። ዘረባስ ኣይጠፍኣካን እዩ። ኣየየየየ። ማማ፣ እንታይ እዩ? ኣየየየይ፣ ዋት? ስምኦን፣ ከምኡ ጌርካ ኣይተጉባዕባዓለይ። ድላየይ ይበል። ኣዴኻ እኮ እየ። ኦ ማይ ጋድ። ኣምላኽ ዘይፈትዎ እንዳሰራሕካ ጋድ እንተበልካ እንታይ ትርጉም ኣለዎ? ፕሊዝ ማም፣ ግደፍኒ፣ ኦኬ? ኣንቲ ምልሽ፣ እዚ ናይ በረኻ ነገር እኮ ኣሻቒልኒ። እቲ ወዲ ሓትንኡ ኸኣ ግደፍ፣ ፋይልካ ሰሓብ ከም ዝወጽእ ግበር እንተበልናዮ፣ ዕጭ ሓንፈፍኩ ኢሉ። እዎ፣ እሞ እንታይ ተተገብረ ደኣሉ ዝሓሸ? እንድዒ። ዋላ ነታ ሓትንኡ ክኸዳ እምበር። እዎ፣ ንዕኡ እምበር ተትኸዶ። ንሱ ዘይተርፍ እዩ። ከመይ ዝበልዎ ሕልና ዘይብሉ ሰነፍ ሰብ መሲልኪ። ገሪምኒ እኮ እዩ። ይገርመካ ወታ በረኻ ሓወይ፣ ከምዚ ተራእዩን ተሰሚዑን እኮ እዩ ዘይፈልጥ። ንሓዉ። ይገርመኪ እዩ። ኣንቲ እታ ራሄል እንዶ ግዳ እዚ ሽግር ዘይጋደፋ። ደድሕሪኣ ዝስዕባ ኣንቲ። ናይ ራሄል ገዲፍካ ተዛረብ። መስክነይቲ ከተደንግጸካ መዓት። ሕጂ በራኺ እንድሕር ውጽእ ኢሉ፣ መዓልቲ ቆጺርና ኣብታ ዓዲ ከይድና ኣሕጽር ኣቢልና ሓዳሮም ክንገብር ኢና። ጽቡቕ ሓሳብ። ከምኣ እያ ተዋጽእ። ጽቡቕ፣ ጽቡቕ ሓሳብ እዩ። ናትካን ናይ ሄዋንን ከኣ ወድኡ። ንዓመት ኣዲኣ ክትመጽእ እያ። ኣንቲ ኣምልሸይ፣ መጀመርያ ናይ በራኺ ክወድእ፣ ብድሕሪኡ ናቱ ምስ ጸጉዑ ምስ ሓዘለይ፣ ኣነ ኸኣ ናተይ ይገብር። ከምኣ እየ ሓሲበ ዘለኹ። እዛ ዕርክነትኩም ተራ ዕርክነት ኣይኮነትን በራኺ ሓወይ። ጽኑዕ ዕርክነት እዩ ዘለኩም። ጸጸር እምበር ኢና ውሒጥና። እወ፣ ኣንታ ወዲ ሓትነይ፣ እዚ ጸጸር ውሒጥና ገለ ዝበሃልስ ሓቂ ድዩ? ባባ ተኾነ ከምኡ ይብል ነበረ። ትውሕጥወ ዘይሓቅቕ ኣብ ውሽጥኻ ዝነብር፣ እቲ እምነት፣ ፍቕሪ፣ ዕርክነት ንዘለኣለም ከይተፈራኸሸ ኣብ ውሽጢ ክልቴኻ እቲ ውሕጦ ምልክት ጽንዓትን ፍቕርን እዩ። ኦ፣ እዞም እንፈላለሲ ጸጸር ዘይወሓጥና ኢና ማለት ድዩ? በቲ ትምስርትዎ ፍቕሪ ስለ ዘይትተኣማመኑ ኢኹም ጸጸር ዘይትውሕጡ። ግናይ ስቕ ኢለ። ኣንታ ኣብርሃ ሓወይ፣ ናይዛ ራሄል ነገር እምበር ኣሻቒሉኒ። ሕጂ ኸኣስ ብዘይ በረኻ ኣብ ዘይ ጭንቀት ከይትበጽሕ ጥራይ። ራሄል ዘይከም ዕድሚኣ ንኹሉ ነገር ትጻወር ዓቕሚ ሂብዋ እዩ እግዚኣብሄር። ሓንቲ ኣይትኸውንን እያ። ገለ ጥራይ ንግበር በረኻ ሓወይ። ወይ ምሳኻ ወይ ምሳይ ክትውዕል ኣለዋ። ደሓን፣ ሓዲኡ ክንገብር ኢና። እንተኾነ እታ ሄዋን ጽቡቕ ገይራ እያ ሒዛታ ዘላ። እንታይ ገይረልኪ ራሄለይ? ናይ ነገር ኣሕዋት ቀሊል ይመስል እምበር። ንስኺ ኸ ኣብዚ ባንክ ተሰኪምክኒ ዝኸድኪ ግዜ መዓስ ውሑድ ኮይኑ? ግቡእ እንድዩ ሄዋነይ። ዋይ በለጽ፣ ንዓይ ክግብኦይ ኣይኮነን። ሄዋነይ፣ ሰብ ንሰብ ከፍቅሮ ንቡር እዩ። ናተይ ግን ንበይኑ እዩ። ጸገም ዶ ብፍቕርኻ ይጽለል እዩ? ንስኻ ወይ ሞት ኢሉ ኣብየካ ድዩ ጓለይ? ዋ። ራሄለይ ትጽለልኒ ኣለኺ። ዋ። ሓደ ኣፊት ደኣ ዳስ ተኺለ ኣጋይሽ ዓዲመ ቤሎ ገይረ ክምርዓዎ እምበር። ዋ፣ እንታይ ክበሃል? ወድና ሽግር ምስ ጓልኩም ራሄል ንነዊሕ ዓመታት ብፍቕሪ ድሕሪ ምጽናሕ ይምርዓዉ ኣለዉ ክበሃል እዩ። ራሄለይ በጃኺ። እንታይ ደኣ እሞ ሄዋነይ፣ ሰሓቕ ክሕሸና እዩ እምበር። ሰሓቕ እንድዩ ጥዑማት ራሄለይ። ኣምላኽ ከኣ ሰሓቕ ገብረልና እዩ። ሄዋነይ፣ ኣነ ጽቡቕ ከጋጥመኒ ከሎ እምበር ጸገም ከጋጥመኒ ከሎ ፈጺሙ ይገርመኒ እዩ። እቲ ብሰንኪ ሓጢኣተይ ግዳይ ዝኸውን ዘሎ በራኺ ግን ኣብ ምንቲ ምንታይ ይበሃል? ዋ ራሄለይ፣ ኩሉ ከም ፍቓድ ኣምላኽ ኢና ንነብሮ። ካብ ፍቓድ ኣምላኽ ወጺኡ ዝነብር የለን ኢኺ ምሽ ትብልኒ ኔርኪ? እወ፣ ግን በል ደሓን፣ ንስተይ እሞ ንኺድ ሕራይ። እሞ እቲ ስድራ ቤት ከ ስቕ ኢሉ ተዓዛቢ ኸውን? ወግዒ እኮ ኣለና። ለሚንኩም ተስምዕዎ። ጽባሕ ንጎ ዘጣዕስ ነገር ከይከውን። እንታይ ኢኻ ትብል ዘለኻ በርሀ? ኣነ እኮ ንስምኦን ወደይ ዲል ከይህብ ኢለ እየ እምበር፣ በራኺ ዝገበሮ ጽቡቕ ድዩ? ብትንፋስ ወደይ እኮ ኣይመጺእኒ። በራኺ ከየልዓልካዮ ኣይለዓልን እዩ። ኣብቲ ከባቢ ዝነበረ ሰብ ክምስክር ከሎ ኸኣ ኩሉ ጌገኛ ወድኽን እዩ፣ ስምኦን እዩ። ሽሕ ግዜ ጌገኛ ተኾነኸ ብደንጎላ ገይሩ ጠሰቕ ከብሎ? ዋ፣ ኣንታ እንታይ ኢኻ? እታ ዕርክነት ድያ ቆንጥያትካ? እምበር ኩሎም ኣሕዋትካ እዮም። ኣተን ኣደ፣ ዋ፣ ስምዓኒ እስከ፣ ከም ኣብነት እየ ዝብለክን ዘለኹ። ስምኦን ወድኽን ምስ ኤርምያስ ወድኽን ይበኣስ። ኤርምያስ ንስምኦን እንተዝፈግኦ፣ ንኤርምያስ መእሰርክንኦ ዶ? መእሰርክንኦ ዶ? ኤዕ፣ ፍትሒ ዘለዎ ዘረባ እባ ንዛረብ። እዚ ጉዳይ እኮ ልዕሌና ኣይብጽሓካን እዩ። ተሐጓሚ ከሎሲ ተሓዝ ልቢ ጠርጥ ድዮም ዝብልዎ? ኣነ እቲ ዝመስለኒ ተዛሪበ ኣለኹ። ጽባሕ ንጎ ዘጣዕስ ነገር ከይኮነኩም ኢለ እየ። ኣይምልከተካን እዩ እኮ ኸኣ ኢለካ። ምምልካትሲ ይምልከተኒ እዩ። ዘይምልከተኒ ኣይምተዛረብኩን። ውጻለይ! ክትወጻለይ ዶ ትኽእል? ባይ ብያ ውጻለይ! ወጸልክን እየ። እዚ ገዛኽን እዩ፣ ንብረትክን እዩ። ግን ኣነ ጽቡቕ ስለ ዘይኮነ እየ ዝዛረበክን ዘለኹ። ኣበይ ነይሮም እዮም በራኺ፣ በራኺ፣ በራኺ ዝብሉ? ሃልካፍ! ደምጸካ ደይትሰርሕ? ሸርቤሎና ጥዕዮምና። ማማ ሚያ። ስምዕኒ እንዶ ምልሴ። ኣቤት። ኣነስ እንታይ ይጎድለኒ? ዘለካ ኣለካ፣ ዘይብልካ ኸኣ የብልካን። ማለትሲ ሙሉእ ሰብሲ የለን ማለት እየ። ጽቡቕ። በቲ ዝጎደለኒ ሸነኽ እስከ ንዛረብ። ሕራይ። ትጉህ ኣይኮንካን። ኣባህላይ ከኣ ትህኪት ኣለካ ማለት እየ። ሕራይ። ካልኣይ፣ መልሓስካ እውን ስነ ስርዓት የብሉን። ንመን እንታይ ትዛረብ ኣይትፈልጥን ኢኻ። እዋይ፣ ባዕልኻ ዶ ትግለጽ ኢኻ? ሕራይ እስኪ ቀጽሊ። ሳልሳይ እውን ናይ መስተ ወልፍታት እውን ኣለካ። ሕራይ። ንዕባ በጃኺ እቲ ጽቡቕ ሸነኽና ተዛረቢ እባ። እቲ ሕማቕ ጎንና ጥራሕ ዲኺ ትገልጽልና? ምስጢር እውን ኣይትዕቅብን ኢኻ። ኣሃ፣ እታ ሓፍተይ ኢለ ዘዕለልኩኺ ምስጢርሲ ምስ ዘይምዕቃብ ቆጺርክዮ? ሕራይ እስከ በል፣ ናብቲ ጽቡቕ ጎንታትካ ከኣ ክንከይድ። ጽቡቕ ርኢኻ ሕጂ፣ ሕራይ። ስለጥና ባ? ዋ፣ የብልካን። እንታይ የብልካን? ዋ፣ ማለትሲ ጽቡቕ ጎንታትሲ ኣይረኣኹልካን። መሽ ኣፍቂረኪ ገለ ተበልኩኺሲ ገጽ ርኢኺ ሓቀይ? ክትፈልጢ ግን ቃጢኖስ ኢኺ። እንታይ ደኣ ትስሕቂ? ገሪሙኒ እንድዩ። ዓሻ ጸሪፉኪስ ኣስሒቑኪ? ቃጢኖስሲ ቃጢኖስ ኢሉ ስለ ዝጸረፈ። መን እዩ ቃጢኖስ? ኣተጸሊልኪ ዲኺ? ኣጣይቲ ዲኺ? ሜንታል? ክትፈልጢ ባዕልኺ ኢኺ ክትከፍልዮ። ኣይከፍልን። ለማኒ? ይኹን። ቃጢኖስ። ዓካት። ለማኒ። ዓካት። ቃጢኖስ። ዓካት። ዓካት። ቃጢኖስ። ውይ፣ ኣነ ዝሓልፈ። ዓካት። ኣቲ ሽፍታ፣ በቃ እስኽስ ኣኺልክስ ንግሆን ምሸትን በረኻ ትብሊ እምበር ጥፍእ ኢልኪ? ወዲኤ እኮ እየ። ናይ ንግሆይ፣ ናይ ጽብሐይ፣ ናይ ዘለኣለም በርሀይ። እዚ የሐጉሰኒ እምበር ኣየጉህየንን እዩ። ዋ፣ የጉህየኪ ዘይወጸኒ ትምልሸይ መዓረይ። እንታይ ደኣ እንዳፈከርኪ ትዛረብኒ እቲ ምቅርቲ? ኣነስ ነዚ ዘለኒ ፍቕሪ እንተገለጸለይ ኢለ እየ። እዚ እሞ ወላ ሓንቲ እንድየ ዘይኣምነሉ። ዋ፣ እንተኾንኪ ደኣ ኢኺ ዘይትኣምንሉ? ገለ ሰባት ዓው ኢሎም ስለ ዝተዛረቡ ሓቀኛታት፣ ቀስ እንተ ኢሎም ከኣ ዘይቅኑዓት ጌርካ ትጥምቶም ይመስሎም። ስለ ዝጨደርካ ከኣ ናብ ሓቂ ዝቐረብካ ኮይኑ ይስምዓካ። ኣነ ግን ሓቀይ ምዃነይ እየ ዝፈልጥ። ኖ፣ ኖ፣ ኖ። ብዛዕባኺ ኣይኮንኩን። ኣነ ናብታ ዘምጻኽያ ሓሳብ እየ ዝዛረበኪ ዘለኹ። ሕጂ ንኣብነት ሓደ ዓው ኢሉ ደጋጊሙ ጥራይ ንስኻ ኣይትሕመቕ እምበር 100,000 ናቕፋ ክህበካ እየ ክብለካ ይኽእል እዩ። ካልእ ከኣ ዋላ ደብዳቤ ጽሒፉ 100,000 ናቕፋ ክህበካ እየ ክብለካ ይኽእል እዩ። ናበይ እዩ እዚ ኩሉ? ናብታ ዘረባኺ እኮ እየ። ሕጂ እቲ ደጋጊሙ እንዳጨደረ ዓው ኢሉ ዝተዛረበካ ዘይክህበካ ይኽእል እዩ። በንጻሩ ኸኣ እቲ ካልኣዩ ክህበካ ይኽእል እዩ። ኦኬ፣ መደምደምታኻ? ኣብ መደምደምታ ኸኣ ምድግጋም ናይ ዘረባ ሓቂ ከምስሎ እምበር ሓቂ ክገብሮ ከም ዘይክእል እየ ዘረድኣኪ ዘለኹ። ብርህቲ መግለጺት እያ እዚኣ። መሰል ሕቶ ኣብ ቦትኡ እዩ። ሕቶ ኣልቦ መግለጺ። ንትኪ ኣልቦ መጎጎ ኣበርክቶኣ ተራእዩ ኣድሓነት ካብ ተባህለሲ፣ ንሕቶ ኣልቦ መግለጺ ኸ እንታይ ክበሃል እዩ? ኣስቀጠት። ኣስቀጠት፣ ናይ ብሓቂ ኣስቀጠት። ጽብቕቲ መግለጺ እያ። ስራሕ ቆጸራ ኣለኒ። በዓል ስራሕ እንታይ ክሰምዓኩም? ጽቡቕ። ንሕና የዕሩኽ በራኺ ኢና። ጽቡቕ። ኣነ ኸኣ ሓው በራኺ እየ። ተዳሕራይ ኢኻ ገድል። ሓወይ ኢኻ ትብል? ፕሊስ። እንታይ ኢልካ? ምስ ነብሰይ እየ። ምስ ነብስኻ ትሕቲ መልሓስካ ግበሮ፣ ኦኬ? ከም ድሌተይ ግበሮ። ኣብ መልሓሰይ እንታይ ይምልከተካ ንዓኻ? ዘውዓሎ፣ ስቕ እስከ በል። እንታይ ትብል ኣለኻ? ወደይ ስምኦን፣ በራኺ ወዲ ሓትናኻ ምዃኑ ፈሊጠ። ኣነ ኸኣ ወዲ ሓወቦኹም እየ። ብዛዕባ በራኺ ኢና ክንዘራረብ መጺና። ኦኬ። እምበኣር ንስኻ ኢኻ ንማማ መጺኻ ኣብ ገዛ ወሪድካ ዝኸድካ? ይትረፍ ዶ ንሓትነ በራኺ ነዴኻ ንሓላፊት መንገዲ ከማን ከዋርድ ዓቕሚ የብለይን። ኣታ ናይ ሕማመይ፣ በራኺ እንድሕር ደኣ ሓውኻ ኮይኑሲ ክእሰር ደስ ዝብለካ? ሃሪሙኒ እኮ እየ ዝብለኩም ዘለኹ። ባእሲ እንድዩ። ዝወዓለካ እኮ ኢኻ ትውዕል። ግድን ክትሃርም እዩ ዘለካ? ዘውዓሎ፣ ሱስ እስከ በል። ሰሚዕኻ? ኣነ ግን ክትፈልጥ ኣይተባእስኩን። ንስኻ መልሓሱ ብጉልበት ተገጢምኩም ዳ እንታይ ደሊኻ? ካብ ሰለስተ ሓባ ሓጀር ርኢኻ ኣለኻ? ሓንቲ ሓባ መራር ከላም ትሕምም። ዘውዓሎ፣ ሱስ እስከ በል። ወደይ ስምኦን፣ ሕጂ ብዛዕባ እንታይ ተገይሩ፣ እንታይ ክግበር ነይርዎ ኣይኮንናን ክንዘራረብ መጺና። እቲ ዝኾነ ኮይኑ እዩ። ንስኻ ናብ ልብኻ ተመለስ። ንሱ ኸኣ ተጋግየ ይብል ኣሎ። ፋይልካ ሰሓበሉ። ከም ዝወጽእ ግበር። ቀቲልኒ እኮ እዩ። ብዛዕባይ ከ ትሓስቡ ዶ? ደንጎላ ገይሩ እኮ እዩ ፈጊእኒ። ኣታ ፈጠቕ ከብለካ ነይርዎ ያኽ። ዋት? ምስ ነብሰይ ናይ ሕማመይ። እወ ሃሪምካ እንድዩ። ግን ሓውኻ እንድዩ። ንመን ኢኻ እሞ ክትቦ? ስምኦን፣ በጃኻ ስምዓና። ንሕናስ ከም ጓና ንሓውኻ ግደፈሉ ክንብል ጽቡቕ ኣይኮነን። እሱ መዓልቲ ሓልዩ ምውጽኡ ኣይተርፎን እዩ። ስለዚ ዘይወጽእ ጣዕሳ፣ ዘይወጽእ ጽልኢ ኣይትግበሩ። በጃኻ። ኣብ ኣፍለጣ ክቕጻዕ ኣለዎ፣ ከይተቐጽዐ ይርድኦኒ። ከመይ ዝበልዎ ሃምቦ ሃምቦ እዩ ወደያታ እዚ? እንታይ ትብል ኣለኻ? ዘረባ ምምልላስ ጽቡቕ ኣይኮነን። ሃምባሃምቦ ክንብል ስለ ዝወዓልና ኢና። ስምዓና ስምኦን። ስምኦን በጃኻ ስምዓና። በፍጹም ኣይከውን እኳ ኢለካ እየ። እዋ። እወ። ቀደሙ ዶ ኣይገዘፍካን? ሃላይ። ንሓውኻ? መን እዩ ሃላይ? ዝውዓሎ። ስነ ስርዓት እስከ። ንዓይ ሃላይ ኢልካኒ? ኣታ ኩሎም ኣብ ጎጉ ዘለዉ ጸርፍታት ከማን ንዓኻ ያኽ። ዝውዓሎ። ምሳይ ክትባእስ ኢኻ። ገጉ? እወ ያኽ፣ ኣብ ጎጉ ዘለዉ ጸርፍታት። ጉንጓ፣ ጉኑፍ፣ ገስረጥ፣ ጉዕዙይ፣ ገረወኛ፣ ጓሓፍ፣ ጎብየ፣ ገታር፣ ጋሕታን። እዚ ኩሉ ጸርፊ ናበይ ኣዝኒብካዮ? ንራኸብ ኢና፣ ኦኬ? ኣለና፣ ኣለና ብሓደ። ጠዋሊ። ዘውዓሎ እኮ ያነ። ገው ተበለካ። ነጢበ እንዴ፣ ኣንታ ዘይብሉ። ኣታ ከመይ ኢሉ ይኸደ ኸይ? ጉርማት። እንዳ ጎጉ እንዴ ኸርኽካ በራ ዓርከይ። ድኹል። ያበረ። ናበይ ደኣ? ንቕድመይ። እንታይ ደኣ ኣሎ እዚ? ድሽየጥ። ባዕ፣ ኣታ ተኾንካ ሽየጥ ኣሎ ተበሉኻስ ገፈጥ መፈጥ ኣኻኺብካ? ባዕ፣ በረዳ እሞ ንመን ኢኻ ከስሕቖ? ነዚአን ሸይጠ ልዕሊ ድኳን ካደይ ድኳን ክገብር? ደሓን ይፍጠረልካ። ኣሜን። እውነት ይፍጠረልካ። ኣሜን። ጓሓፎ ግን ኣይትሽጦ። ባዕ፣ በረጋጫም ደኣ እሞ ንመን ኢኻ ከስሕቖ? ተርኳሽ፣ ሓሳድ፣ ክሓልፈለይ እንዲኻ ደይ ደሎ ኾንካ? ራሄል፣ ኣቲ ራሄል። ንዕማ። ሰላም ማማ ትዕበ። ከም ዝሓየሽ ኢልኪ ካብ ክብረት ናብ ሓሳር እሱ መሪጽክዮ? እዋ። ማማ ትዕበ፣ ርሂጽካ ምብላዕ መን እዩ ሕስረት ኢልዎ? ንኸብድኻ ብገዛእ ኢድካ ምጥዋርኪ ሕስረት ኢልክኖ? እሞ እንታይ ትመስሊ ኣለኺ? ሓሩጭ ተደፍዲፍኪ። ረኣዮ እሞ እዚ ነብስኺ መሲልክዮ ዶ ኣለኺ? ጽቡቕ እየ ዘለኹ። ኣየናይ እዩ ክብረት? ብገንዘብካ ነብስኻ ምሻጥ ድዩ? ድኽነት ከኣ ሕማም እኮ ኣይኮነን። ሓደ ግዜ ንስኽን እውን እኮ ኣይነበረክን። እዛ ናይ ሎሚ ራሄልሲ ኣኺልዋ ከምኡ እያ ክትብላ? ራሄል ጓለይ፣ ኣነ ኩሉ እቲ ዝገበርክዎ ንስኺ ደኣ ምርዳእ ኣቢኽኒ እምበር ንጽቡቕኪ እዩ ነይሩ። ጽቡቕ ከምኡ ኣይኮነን። ከምቲ ግቡኡ ክሕተት እዩ ዝግብኣኒ ነይሩ። ንስኽን ግን ኣብ ትሕቴኽን ስለ ዝተገዛእኹ ምስ ዘጥረኽንኦ ንብረት ኢኽን ቆጺርክናኒ። ሕጂ እውን ማይ ኣይሓለፎን። ስምኦን ወደይ ንራሄል ተዘይኮይኑ ንኻልእ ኣይምርዖን እየ ይብል ኣሎ። ራሄል ወይ ሞት እዩ ዝብል ዘሎ። ተጨኒቑ ኣሎ ወደይ። ኣነ ኸኣ ንዕኡ ዝሰምዕ እዝንን ንቓንዝኡ ዘደንግጽ ከብድን የብለይን። ኣነ ኸኣ ኣንጻር ናቱ ምዃነይ ንጎሮ እየ ኢኽን። እንታይ ኣንጻር ኢልካኸ? ንሱ ንዓይ ብዘይምርካቡ ምስ ቃንዛን ምስ ሞትን ተቖጺርዎ፣ ንዓይ ከኣ ምስኡ ምንባር ልዕሊ ሞት ምዃኑ ይፍለጥ። ኣሽንኩይ ኣብ ልበይ ኣብ ዓይነይ እውን ቦታ የብሉን። መልሓስክስ ኣይትመውትን እያ። ካብ ምልኣት ውሽጠይ እየ ዝዛረበክን ዘለኹ። ውሽጠይ እውን ኣይመውትን እጀኽን። ብረቢ ክትሰምዒ ዘለኪ ግን ዝበጽሓኪ ሎቶርያ ብኢድኪ ቀዲድኪ ክትጉሕፍዮ ዘለኺ ፍለጢ። የቐንየለይ ግዳ። ብዝኾነ እዚ ናይ በረኸት ትገብርዎ ዘለኹም ሃየንታ እዩ። ዘጣዕስ ከኣ ምሳኽን እዩ ዘሎ፣ ሕሰባሉ ሓራይ። ኣቲ ክንደይ ከተደፍሪ ኢኺ? ከምዚ ኢልኪ ክትምልስለይሲ፣ ከመይ ዝበለት ደፋር እያ ወደይ እዚኣ? ደፋር ወደፋር፣ ድኻ። መዛርብቲ ክፍለጢ። ድኽነት ሕብሪ ኣይኮነን፣ ካብ ድኽነት ሕልና ዝኸፍእ የለን። ተደንግጻ። ደፋር፣ ደፋር ወደፋር። ኣይትኽበሪ ኢልኪ፣ እምበር ከቢርኪ ምነበርኪ። ኣየናይ እሞ ኢልክዮ? ኣንታ ዘውዓሎ ወደይ፣ እንታይ ክነግረካ እንዳልኩ እኮ እየ። ወዮ ጓል ሓፍተይስ እምበሪ ዓርኪ ኣሎኒ ኢላትኒ። ትላገጹ ዲኹም ዘለኹም? ዋ፣ ቁም ነገር እምበር ብዛረበካ ኣለኹ። ኣነ ይገድድ እኮ። ሜንታል እኮ ኢኻ ሰብኣይካ። ዋዕ! ሒ። ሜንታል ኢኹም እኮ ኣይትብለኒ ኣንታ። ኩሉ ጸርፊ። መልክዕ ትገብረሉ እምበሪ። ንገረና እንዶ ግዳ። መጻወቲ ኢኻ እምበር ጌርካኒ። እስታይ እንድዩ። ሓቂ ሓይሽ እቲ ናይ ዓርኪ ኣለኒ እኳ ኣይምጸገመን ምገደፍክዎ ኢላትኒ። እንታይ ደኣ እሞ ትገድፎ ሓቃ? እንታይ ሞያ ኣለዎ? ደረጃ ትምህርቱኸ ክንደይ በጺሑ? ኢላ ኣዋጢራትኒ። እሞ እንታይ ኢልካያ? ዋእ፣ እንታይ ክብላ ትጽበ? 12 ትብላ። ዋእ፣ እታ ሻድሻይ ክፍሊ ደይኮንካን በጺሕካ? ክልተ ጸጉሪ ለዊጠሲ ክሕሱ? እሞ ክሳብ ሻድሻይ ከክልተ ዓመት እንድየ ተማሂረ። ተደሚሩ ኸኣ 12 ኮይኑለይ። እዚኣሲ ኣይሓሰብኩዋን። የግዳ ሓሙሽተን ፈረቓን በጺሑ ኢለያ። እሞኸ? እሞ ንሳ ኸኣ ኣነ ይደልዮን እየ፣ 12 ክፍሊ ዘይበጽሐ ንዓይ ኣይበቅዕን እዩ ኢላትኒ። ጠንቶ ብሎ። እንታይ ኢለኩም ርጉማት ገዛ? ጸላኢና ንስኻ ይኹን ሓሙ። ባዕ! ዋእ፣ ተዋጽኣካ እያ? ካባኹም ትውለድሲ እንታይ ከ ጽብቕቲ ክትኮን ኢላ? ኣይፋሉን። ርእሲ እንተኸፍአ ግናይ ዘውዓሎ፣ ከምዚ ናትካ ኩሉ ጠርኒፉ ዝሃበ ኸኣ ዝገደደ። እንታይ? ጠርኒፉ ይህብኒ ድዩ? ዋእ። እንታይ ከ ከሊእካ? ኩሉ ሙሉ ጠርኒፉ ይህብካ። ክፉእ መልክዕ፣ ክፉእ ርእሲ። ኣገባባ ንግበር፣ ተፋደ። ንመን ኢኻ እሞ ከምኡ ትብሎ? ዋእ። ዋእ። ንስኻ ደኣ እሞ እንታይ ኣገባብ ትፈልጥ? ልሑጽ፣ ኣድጋ ሓጋይ። እንታይ ዲኻ ኾንካ? ኩሉ ነገርካ እኮ እዩ ቅጭ ኣምጺኡለይ ዘሎ። ኣንታ ግልግለ ዘይተወድአ ፍሕሶ። ኣታ ሰብኣይ፣ ስነ ስርዓት ግበር። ድምሱስ። ይደምስስካ። ሳሬት፣ ሳሬት ዝኾነ ሰብ በዓለገ። ጽባሕ ይራኸበና በል። ክንረአ ኢና ኸኣ። እሂ፣ ጸርፊ ኣኻኺብካ ክትመጽእ? ኪድ ደኣ ኪድ፣ ኪድ። ተጻዊተልካ ኣንታ ሬፋፍ። ማማ እንታይ ትብሊ ኣለኺ? ብዓይንኺ ርኢኽያ? እንዳበልኩኻ። ኦ፣ ታንክስ ጋድ። ኣምላኸይ ንዓይ ይፈትወኒ እዩ ማሚ። እወ፣ ንስኻ ኸኣ ኣይትሕመቕ። ነቲ ዝረኸብካዮ ዕድላት ተጠቐመሉ። ሰብኣይ ኩን ኣታ፣ ሰብኣይ ኩን። ከቕስነኪ እኮ ኢለኪ ማማ። እወ፣ ሓደ ኣፉ ሙሉእ ጽልኢ ኩን፣ ፍርቂ ጽልኢ ዝበሃል የለን። ኢሂታ። ተሓጒሰት ማማ። ኣይ፣ ዝገበርካ ዘይብልካ ኣይትተሓጎስ። ከቕስነኪ እኮ ኢለኪ ማማ። ኣብታ ኣንጎሎ ዘላ እንዳ ጠሓኒት ኣብኣ እያ ዘላ። ጽቡቕ። የለኹን ከይተብለካ ተጻናቲኻ ባዕልኻ ረኣያ ኢኻ። ዓሻ ዶ ጌርክኒ እቲ ማማየ? እወ ንፋዕ። መፍቶ ከይትገብረና። ኣንታ በርሀ ሓወይ ናፊቐካ። በዛ ዓይነይ ክትወጽእ ደሊኻ? እሞ ኣበይ ክዶ ምውጻእ? ዋእ፣ ኢሂ። ገዚፈ። ምውጻእሲ የውጸካኒ። በርሀ ሓወይ፣ ንማማ ኩሉ ኣካፊለያ። ዝነበርኩዎን ዘለኹዎን ብዛዕባኻ ኸኣ። ጽቡቕ። ካብኣ ዝቐርብ መን ዶ ኣለኪ እዩ? ንዓኻ ኸኣ እሞ ከይረኣየትካ እያ ፍትው ኣቢላትካ ዘላ። ንዝኾነ ኾነኪ ኢላ ብርክት ዝበለ ገንዘብ ሰዲዳትለይ ኣላ። ጽቡቕ። ንዓይ ቁሩብ ኣትሪፈ ንዓኻ ክህበካ እየ። እዚ ድኳን ከኣ ኣስቤዛ ጎዳዲልዎ እንድዩ ዘሎ፣ ገዚእኻ ትምልኣሉ። ደሓን ሄዋን፣ ንዓኺ ይኹነኪ። ኣንታ በርሀ ከድልየኒ ከሎ ሃበኒ ክብለካ እንድየ። ንዓይ ከኣ ንወላ ሓንቲ የድልየንን እዩ። ክሓስቦ ከለኹሲ፣ እቲ ኩሉ ዝሓለፉ መሰናኽላት፣ ጸገማትሲ፣ ነዚ ናይ ሎሚ ናተይን ናትክን ህይወት ንኽሰርሑ ዝፍጠሩ ዝነበሩ ዋጋታት ኮይኖም እኮ እዮም ዝስምዑኒ። ፈጣሪ ብብዙሕ መንገድታት ይፈጥረልካ እሞ፣ ብምርጫኻ ኸኣ ነቲ ዘዋጽኣካ መንገዲ ኢኻ ትፈጥር። ነቲ ቅኑዕ መንገዲ ንምርካብ ብዙሓት ዘይቅኑዓት መንገድታት ትጉዓዞም ኢኻ። ንኣብነት ከምዚ ናተይ። ብሓቂ፣ ብሓቂ ክትሪኦም ከለኻሲ መወዳእትኡስ ሓጎስ ኮይኑ እንዲ። እወ፣ ብሓቂ። እንታይ ደኣ? ጸሓይ ምጽላው በቃ፣ ስራሕ የለን? ኣብ ስራሕ እንተለኹ እንታይ ትፈልጢ ማለት? እባ ስምዓኒ፣ ዳሕራይ እባ ብስራሕ ተኣልየኒ፣ ኣስቤዛ ክተምጽኣለይ። ሕሳብ ንሰማማዕ። ኣታ ሻሂ ፓኒኖ ክብለካ እየ። እዚ ደኣ ቀደም ተሪፉ እንዲ ትምልሸይ። ብዘበነ ውበ ዝጸመመሲ ዝባን ውበ ክብል ተረፈ ኢሎምኺ። ኣይሓስኩኻን። ከመይ ገይሩ ግን ከነጽረልኪ፣ እቲ ሻሂ እናሃብኪ ትጥብርዮ ዝነበርኪ ዘውዓሎ፣ ሎሚ ብነብሱ ሓዲሩ ናይ ሻሂ ክሕዝ ከም ዝጀመረ ስለ ዘይፈለጥኪ ኢኺ። ስማዕኒ እሞ፣ እንታይ ኢኻ ወደይ? ኣወደኒ፣ ክሳብ ሕጂ ከም ዝተቐየርኩስ ኣይፈለጥክን ኣለኺ። ሕራይ እስከ ንዓይ ተሓገዝካንስ እንታይ ነውሪ ኣለዎ ድዩ? ስራሐይ ከ መን ክሰርሐለይ? ኩላ እኳ ነነብሰይ እያ ትጎይ ዘላ ናይ ሕማመይ። ይመልኣልካ እስከ በል ሓራይ። ክምልአለይ እንታይ ግድኺ? ሕልኩስ። ኣታ ኣምልሽ! ኣምልሸይ! ኣታ ኣምልሸይ! ኮሪኺ ዲኺ? ኣምልሸይ! ኣቤት ዘውዓሎ ሓወይ። ኣይለኣኸን። እቲ በርሀ ካበይ ይፈልጣ? በቲ ስዲ በርሀ ክፈልጣ ክኸውን እምበር። ብሮቢ ኣነ እዛ ቆልዓ እዚኣ ጥዕና ዘለዋ ኮይኑ ይስምዓንን እዩ። ሕደጋ እንዶ፣ ግደፋ። ባዕልኺ ደይኮንክን መልክዓ፣ ጠባያ፣ ገለ እናበልኪ ፍቕራ ከም ዝማረኽ ዝገበርኪ። ከመይ ጌርኪ ሕጂ ግደፋ ትብልኒ? ነቨር ኤንድ ነቨር ኣይገድፋን እየ። ኣብ ኮለል ተሕልፎ ኣለኻ ግዜኻ። እተን መዓልትኻ ኸኣ ተወዲኤን። ጸገም የለን፣ መዓልቲ ክውስን እየ፣ ጥራይ ስለትካ በልኒ። ጽቡቕ ንርኢ። ይቕረ በለለይ ተፋዳ፣ በዲለካ እየ፣ ይቕረ በለለይ። ይቕረ በለለይ። ይቕረ ኹንካ። እንታይ ዶ ገይረካ ነይረ? የቐንየለይ። ኣነ እሞ መዓስ ዝዝክር ኮይነ? እታ ሽዓ ዝብላ ጥራይ እየ ዝዝክር። ምዝካር እሞ እንታይ ይዓብስ? እንታይ ኢኻ በዲልካኒ ነይርካ? እቲ ብቐዳማይ እኮ ኣነ እየ ዝበዝሐ ጸሪፈካ ነይረ። እወ ሽዑ ዳ። እሞ ናይ መዓስ ደኣ እዩ? ዋ፣ ናይ ቅድሚኡ ድዩ? ናይ ቅድሚኡ እውን ኣይኮነን። እሞ እንታይ ደኣ እዩ? ብሕጂ እየ ክብድለካ። ኣሃ፣ እሞ ዕርቡን ኢኻ ከተሕልፍ ጸኒሕካ? ኖ፣ ሙሉእ እምበር ከፊለ። እንታይ እቲ ትብድለኒኸ? እዛ ናይ ሎማዓንቲ ፍልይ ዝበለት እያ። ካብ ጸርፊ ወጻኢ ዶ ደኣ ኮይና? ወረ ክዘርእ እየ መዲበ ዘለኹ። ወረ ደኣ እንታይ እናልካ? ኣይ፣ ወረኛ ኢኻ። ብዙሕ እንድየ ሓሲበ፣ መወዳእትኡ ግን ኣብ ሓንቲ ወዲቐ ኣለኹ። እንታይ እያ ንሳ? እንተነገርኩኹምሲ ትጸልእዋ ዶ ትኾኑ? ደሓን ንገርኒ ግዳ። ተፋደ ምስ ኣምልሽ ጓል ሓትንኡ ንበርሀ ፍቕሪ ጀሚሮም ኢለ ፋሕ ከብላ እየ መደበይ። ዋ፣ ዘውዓሎ። ከምኣ እያ። ወይ ጓል ሓፍትኹም ትቡኒ፣ ወይ ከኣ እዛ ወረ ፋሕ ከብላ እየ። ኣንታ ቆልዓ፣ ዋዛን ቁም ነገርን ኣይትሓዋውስ። ደጋጊምኩም ሕሰቡላ። ዕዮ ገዛ እያ እዚኣ። ሕራይ ዶ ተፋደ? እንታይ ገድፍኒ እዚ? ሄሎ ብረ ሓወይ፣ እተን ገንዘብ ሒዘልካ መጽእ ኣለኹ። ካብቲ ዱካን ወጺኻ ይጽናሕ ሕራይ? ሕራይ። በቃ ሕራይ መጻኹ፣ ሕራይ። ሓቂ ሓይሽ ናፊቐካ እየ ኸኣ ዘለኹ። ዋላ ቅድሚ ሰዓት ንራኸብ፣ ክናፍቐካ ኸኣ እኮ ናይ ልቢ ስራሕ እዩ። ሕራይ መጻኹ። ሕራይ፣ ቻው መዓር። ኣምልሽ። እሞ እዚ ሰሙን እዚ ዓዲ ብፅሕ ኢለ ክመፅእ ደልየ ኣለኹ። እዋ፣ ኣነስ ደኣ ምሳኻ ደይከይድ? ሓትነይ ርእያ ቢንያም ተመለስኩ። ዋ፣ ድኳን ከ ንመን ገዲፍና ክንከይድ? እዋይ፣ እሱ ኸኣ እባ ኣሎ። ግን ሓትነይ እንድየ እሞ ኸኣ ናፊቐያ። ትናፍቐያ እወ፣ ግን እንታይ ይገበር? ዋላ ድሕረይ ድሕሪ ሰሙን ንስኺ ኸኣ ትኸዲ። ሓራይ እስከ በላሕ። በሊ፣ ደሓር ክድውለልኪ እሞ ኣብቲ እንዳ ሄዋን ነማሲ። እዋ፣ ካብ እንዳ ሄዋን ነማሲ ደኣ ብሓንሳእ ከተማ ደይ ነማሲ? ንራሄልን ሄዋንን ከኣ ንግር ኣቢለየን ኣለኹ። ጽቡቕ፣ ደሓን ከም ሓሳብኪ ግበሪ። በቃ፣ ሕራይ። ኣይትደንጉ ጥራይ እስኻ። እዛ ቆልዓ ደኣ ደንጉያ። ወይ፣ እንዳዘከርካያ። እሳ ድያ? እዋ። በስመ ኣብ። ስምኦን ኢኻ። እውይ። ካባይ ክተምጥን ከይትሓስቢ ሕራይ። ሄዋን እስኪ ታርየለይ። ሕለፍ ንዕናይ። እኬኒ፣ ሄሎ፣ ሄሎ ሄዋነይ። ሄሎ፣ ሄሎ ራሄለይ። እ? ሂቲ። ሄሎ። ዘውዓለ መን ክብል? ሰኑ? እውይ ሰኑ ዓይነይ፣ ኣቲ ዝያዳይ ዓለመይ። መሓባ እንዳፈለጥኪ ምብላዕ ካብ ዘቋርጽ እኮ ሓምሻይ ሰሙነይ ኮይኑ። እ? ኣቲ ናተይ እኮ ኢኺ እስኺ። እ? መን? ሄሉ? እውይ፣ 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 ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ፣ እቲ ሰኑ፣ ኣቶ ሄሉየ። ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ፣ እቲ ዓይነይ። እ? ኣነ ሎቕማጥ? እውይ፣ እውይ ብዝነይ። ስዲ፣ ስዲ ወስዲ። ኣበይ ደላያ ወደያ እታ እዚኣ? ቧዕ። መን ይህሉ ደኣ እያ ከወደይ እዚኣ ደኣ? ሃ? ቧዕ፣ እንደ ኢልና ኢና እሞ ክንሕዘን እያ። እንታይ ደኣ? ሎሚ ዝባ እቲ ገጽካ ፍትሕቲ ሓብሎታ። እንታይ ይምልከተካ ኣብ ገጸይ? ዋ፣ ይምልከተኒ እባ። ኢ፣ ግራትካ ድየ ወላ ጀርዲንካ ኣነ? ኣይፋልካን ባዕሉ ወደይ። ክንፋቐር እንተዘይክኢልና ንኽንጻላእ ኢና ንጓየ። ኣይኮነን ዶ ሃጓፍ ረኺቡ ሃጓፍ ንኽፈጥር ህርድግ ዝብል ዘሎ ሰይጣን መፍትኡ ኮይኑ ይኸውን። ወሪድዎ ሰይጣን። ስሙ ምሩር ኮይኑ እምበር ሰብ ከፊኡ ኣሎ ካብ ሰይጣን። በል ደኣ ሓደ ጽቡቕ ነገር ክነግረካ። ጉዳይ ጓል ሓብተይ ኣብ መዕለቢ ብጺሐዮ ኣለኹ። ተፋዳ ሓወይ፣ ሓቅኻ እንታይ ትርጉም ኣለዎ ባእሲ? እንታይ ፈለጥካ ደኣ? ኣኮይ መዓረይ፣ ኣነ ምሁር ይኹን ኣይኹን፣ ገንዘብ ሃልዎ ኣይሃልዎ፣ ብፍቕሪ፣ ብፍቕሪ፣ ብኽብሪ ምሳይ ተራድዩ ዝነብር ሰብ እየ ዝደሊ ኢላትኒ። እወ። ኣሰይ፣ ኣሰይ፣ ዘይከምዚኣ እንታይ ደሊ? ዘይከምዚኣ እንታይ ደሊ? ከምዚ ኣይ ፋም ፋም፣ ዕልልልልል ፋም ፋም፣ ዕልልልልል ፋም ፋም። ኣይተፋደ። ኣብ ክንዲ እቲ ኣብቲ ሽዑ መርዓኻ፣ ሕጂ ኣውሎ ክብለልካ። ኣይትውዕልን ዲኻ? ኤይ፣ ኤይ፣ ኤይ። ንርእስኻ ግበረልካ። ከመይ መልሓስካ ጨርም ወደይ። ንሳ ትኹን ክእለትካ። ርጉም። ባዕልኻ እኮ ኢኻ መርዓኻ ይውዕልኒ ትብለኒ ዘለኻ። ካብ መርዓ ጓል ሓፍትኻ ኸኣ ብዝኾነ ነገር ክትፍለይ ትኽእል ኢኻ። እንተዘይከሪብካ ማለት እዩ። እንተ ክንደይ ክኸፍት መልሓስካ። በል ክትፈልጥ ኣነሲ ገና ገና ክቕጽል እየ ኣለኹ። ይቕሬታ፣ ከምኡ ተረዲኤታ ተፋደ። ኣነሲ ሽዑ እቶም ከኣሎ ካብ ዝገብርዎ ሲ ኣቐዲመ ኣብዚኣ ናይ በይንና ናይ ሓሙን ሰብኣይ ጓልን ክንገብሮ ኢለ ሓሲበ ወደይ። እዚኣ ኸኣ ጽብቕቲ። ተሃዊኸ እንደ ኢላ ሓቅኻ። ተሃዊካ ወ በል ሓዘኒ። ዋ፣ ኣታ ስምዓኒ ማለት እየ። እሞ ሓዘንን ስምዓንን እንታይ ዘራኽብ ኣሎ? ኣባሳጭኻኒ እምበር። ባዕ። ዋ። ጥራይ ቀጽል። ሰዶ፣ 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 ሰዶ። ዘውዓሎ ዲኻ ዘውዓሎ፣ ዘውዓሎ? ኣታ ክንዳኻስ መን እሞ ኣሎ? ኣተሓሳስባኻ ገዚፍ ሚዛንካ ኪሎ። ዋዕ። እወ፣ እዚኣ ሓቂ እያ፣ ሓቂ እያ። ጓለይ ሂበካ ንሓዳር መንብሮ፣ ጽባሕ ከይተሕፍረኒ ዓጢቕካ ተዳሎ። ሓዳር ኣሎ፣ ናብራ ኣሎ፣ ኩሉ ኣሎ፣ ሃበኒ ኸኣ ኣሎ፣ ተዳሎ ዘውዓሎ፣ ተዳሎ ዘውዓሎ። እወ። ታይም ኣውት ተፋደ፣ ታይም ኣውት። ባዕ። ኢኻ። ክሓስበላ እየ እዛ ጉዳይ መርዓ። ዋ። ኣነ ግድድ ምሳኻ ዶ ክዱድ? ከይደ ዳ። ናበይ ዳ? ናብ ድላይ ይኸይድ። ወይለ። ፈጣሪ ከውፀካ ከሎ ጥዑም እዩ። ራሄለይ፣ ሕጂ እዚ ምባል ዘድልዮ ኣይኮነን። በቲ ዝተገብረልና ሰናይ ነገር እምበር፣ በቲ ዝወረደካ እከይ ምምራር ትርጉም የብሉን። እወ ሄዋነይ፣ መወዳእትኡ ኣምላኽ ብዝገበረልና ኢና ክንምስግን ዝግብኣና። እወ ንሱ እዩ። ኣታ በረኺ፣ እዚ ስምኦንሲ ሃንደበት ትኬት ቆሪጹ ተመሊስልካዮ? ይገርመኪ እዩ። ሓትነይ ብልቢ እያ ተጣዒሳ። እዚ ኩሉ ሕንክርካር ብሰንከይ እዩ እኳ ኢላትኒ። እውይ፣ ናይ ሓትነኻስ ንበይኑ እዩ በጃኻ በረኺ ሓወይ። እዋ፣ በስመኣብ። ኖ፣ ኖ። ኩላትና ሰባት እንዲና። ዝተጋገየ ናብ ልቡ ክምለስ ከሎ፣ ንሕና ከኣኒ ኩሉ ክንርስዐሉ እዩ ዝግባእ። ይሂ። እዚ ግዜስ እንታይ ኣለዎ? ዋይ፣ እዚ ፈጣሪ ክጥዕም። እኽብክብ ኣቢልና። ግዜ ዶ በልኪ? ኣወይ፣ ግዜ ከም ድላዩ በቲ ዝመስሎ እምበር፣ በቲ ዝመሰለካ ዘይከይድ ኣርሓ እኮ እዩ እንታ። እ? ዋ፣ ኣርሓ ጥራይ ኢልካ? ዓይኒ ኣርሓ ኸታ በረኻ ሓወይ። ጥራይ ሕጂ ኣብ ዝሓጸረ ግዜ መርዓ። ኣነ ክስዕስዕ ደሊ ኣለኹ። ተቖኒነ፣ ተሓኒነ ሸነን ክብል። ንትማሊ ሎሚ ክገብር፣ እ? ንጸልማት ቀትሪ ክቕይር ዘይሽገር እግዚኣብሄር እንከሎ፣ ኩሉ ብኢዱ እኮ እዩ። ክኸውን እዩ ኸኣ። ኣይንጠራጠር። ብሓቂ ዝመጸናዮ ክዝክሮ ከለኹ፣ ንሕና ድና ሓሊፍናዮ እየ ዝብል። ንሕና ኣይኮናን ሓሊፍናዮ፣ ፈጣሪ ብክንዳና እዩ ዝሓልፈልና ነይሩ። በሉ ንኺድ፣ ኣብ ገዛ ጥዕምቲ ቡን ክጋብዘኩም እየ። ኣንቱም ሰባት፣ በቃ ድኳን ዓጽየኩም ምሳኹም ዘወን ክብል ግዜ የሕልፎ ኣለኹ። ግደፉኒ እባ ስለ ማርያም ክኸይድ። ኮለል ዘይኮነ፣ ካብዚ ደኣ ዓቢ ምያ ደሎ እንታ በርሀ ዓርከይ። ንኺድ ሓቁ። ንዕስከ ንበረ ጓል ሓትንኡ መሓዛ። ዘውዓሎ። ሽመይ ዳ መን ነገር? ኩሉ እንዲ ዝፈልጠካ ኣብዚ ጎደና ስለ ዝውዕል። እሞ ኣነ ኣብዚ ጎደና እየ ዝውዕል እምበር፣ እዚ ጎደና ድዩ? ኩሉ ንሱ እዩ። ኣብዚ ጎደና ምስዚ ጎደና ብሓንሳብ ትውዕሉ ተኾንኩምሲ፣ እንታይ ደፈላለ ኣለኩም ድዩ? ሓንቲ ሕቶ ዶ ክሓተኪ? ኧረ ሕተተኒ። ኣብ ገጸይ ንኽደፍሮ ምቹእ፣ ጽረፎ ጽረፎ ዝመጸካ ምስኪን ዝብል ጽሑፍ ኣለኒ። እንድዒ፣ ሃሲሱ ይመስለኒ ኣይንበበለይን ዘሎ። ሕሱር መጠን ነብሱ እንድዩ ዘሕስረካ፣ ሕስርቲ ኢለኪ ኣለኹ ትፈልጢ። ሕራይ ክቡር ሓወይ። እንቋዕ እኳ ጥዑይ ኣፍቃሪ ሃለወኪ። ትፈልጦ ዲኻ? እወ ፈልጦ። ንዝኾነ ሰብ እንዶ ሕተቲ። እወ ፈልጦ ክብለኪ። እንታይ ኢለ ክሓትት? ጀርባ ትፈልጥዎ ዲኹም ኢልኪ ሕተቲ። ኣገባብ ግበር ሕራይ፣ ምሳኻ ዘየለ ሰብ ኣይተልዕል። ምሳይ ዘየለ ሰብ ኣነ የልዕልኒ። ዋ፣ እንታይ ዲኻ ትብል ዘለኻ? እሞ ተረድእኒ እባ እሞ። ኣነ እኮ ምሳይ ንዘየለ ጀርባ እየ ዘልዕል ዘለኹ። ኣይ፣ ርቁዕ። እንታይ ክትብል ኢኻ ወደይ ከምኡ ንስኻ? ሰብዓን እባ። ከጸልላ እየ። መርሀ ወደይ፣ ከመይ ኢልካ ቀኒኻ? ደሓን ኢና፣ ጽቡቕ ቀኒና። እወ ዝወደይ፣ ሓደ ግዜ ከልበትበትበት ትብል ነበረት ነብሲ፣ ከምዚ ሕጂ ቀሲና ክትሪኣ ከለኻ፣ ጸጋ እግዚኣብሄር እዩ። እወ፣ ወይለቦኹም፣ እቲ ኩሉ ሕሰምኩም ንዓይ እውን ኣየቕሰነንን ነይሩ። ወላዲ እንዲኻ፣ ግድን ከመይ ጌርካ እሞ ክትቀስን? ወላዲ ብውሉዱ ክጭነቕ ከኣኒ ግድን እዩ። እወ ዝወደይ፣ ቀስ ብቐስ ዝተኣከበ ደበና ሰማያት እኳ እንሄለ፣ ሰሪቡ፣ ሰሪቡ፣ ሰሪቡ እንሄልካ፣ እንተስ በረድ፣ እንተስ ማይ ገዲፉ ጽርግ ክብል ግዜ ይወስድኒ። እወ፣ ሽግር ከኣ ከምኡ ይመጽእ እምበር ኣይነብርን እዩ። ብሓቂ፣ ጸሎትካ ከኣ ሓጊዝና፣ ኣይተጋደፈናን። ብእግዚኣብሄር ደኣ፣ ኣብ ቅድሚ እግዚኣብሄር በርሀ ወደይ፣ ዝኾነ ጸገም ከቢድ ዝበሃል ነገር የለን። እቲ ንዓና ክንዲ እምባ ኮይኑ ዝረኣየና ጸገም፣ ብእግዚኣብሄር ከኣ ክንዲ ፍረ ጣፍ እውን ኣይከውንን እዩ። ሕጂ እዚ ኩሉ ኣብ ምጽፋፍ እዩ። ናትካ ጉዳይ ጥራሕ እዩ ተሪፉ ዘሎ። ናተይ ደኣ እንታይ? እታ ዛንታኻ እምበሪ፣ ሓደ ቀረባ ዘመድ ኣሎ፣ ከምዚ ስነ ጥበባዊ እንድዩ፣ ብዛዕባ ዛንታኻ እዩ ከጽንዖ ደልዩ። እሞኸ? እታ ዝጀመርካለይ ዛንታኻ እምበሪ፣ ኣነ ኸኣ ምስ ጀመርኩሉ፣ እዋእ፣ እዚኣስ ግርም እያ፣ እሞ ከጽንዖ ደልየ ኢልኒ። ንዓ ደኣ፣ ዝስማዕ እምበር ዝጽናዕ ታሪኽ እኮ የብለይን ወይለቦኻ። እዋ፣ ሱሲ። ሱስ ዓቃ። እወ ዝወደይ፣ ዝጽናዕ እኮ ንሓደ ዘይተፈልጠ ንኽትፈልጦ ኢኻ ተጽንዖ። ናተይ ግን ፍሉጥ እዩ። ተዋሕደ ተዋሕደ ርኢኻ ኣለኻ። ኣነ እኳ ፈልጦ ንታሪኸይሲ። እዋእ፣ እንድዒ ክጽሕፎ ክስንዶ ከኣ ደልዩ ይኸውን። ኣብዚኣ ስሰማማዕ እየ። ጽቡቕ ኣለኻ። ጌታ ዝወዓሉ፣ ከመይ ውዒልካ? ከም ዝወዓልኩ። ኣታ ንዓባ ሓደ ሓደ ግዜ ሰባ ኩን በጃኻ። ጻጸ ድየ ነይረ። እወ፣ ኣታ ክንደይ ትመርጽ? እወ ክትመርጽ። እንታይ እዩ ዝመርጽ? ብምስሉ ንዓኻ፣ ብስርሑ ዘይከማኻ እንስሳ መሪጽካ። ኣበይ ከይዶምኻ እዮም በዓል ደንጎላ? ከይቃጸጸካ ኢለ እኮ እየ። ሰብ ሎሚ ኸኣ ተቐያማይ እንድዩ። ደሓን ንሱስ ንኹልና ምኣኸለና። ኣየ ዘውዓሎ። እንታይ ዳ እዛ ስመይ ዳ ኣየ እዋይ እንዳበልካ ዳ መግለጺ ኣብዚሕኻላ። ዘውዓሎ ሓወይ፣ ግዜ እኮ ኣለ እንዳበልካዮ እዩ ዝኸይድ። ከለኻ እንተዘይሃሊኻ ድማ ጽባሕ ብድሕሬኻ ዝጸሓፍ ዛንታ የለን። ሃየ በል እስከ፣ ሎሚ ኸኣ ረጒድ ተፋደ መሲልካ መጺኻኒ። ዘውዓሎ ሓወይ፣ ኣነ ቁም ነገር እየ ዝዛረበካ ዘለኹ። ክንበሃል ክንተሓጋገዝ እምበር፣ ክንዘናጠል ክንዘላለፍ ዋላ ሓንቲ ረብሓ የብሉን። ፍረ ሕማቕ ድማ ሕማቕ እዩ። ኣታ በራኺ ሓወይ፣ እንዳ ኣበየኒ እኮ እዩ ቁም ነገር ክዛረብ ከዕልል እብል እሞ፣ ወይከ። ተለማመዶ። ነቲ ናብ ሕማቕ ጥራይ ዝመርሓካ ዘሎ ሕማቕ መንፈስ ብጸሎት ሰዓሮ፣ ሕራይ። እንታይ ኮንካ? ኣነ፣ ኦይ። ኖ፣ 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 ግደፎ። ብዛዕባ እትገብሮ ጥራይ ሕሰብ። ወይ ሓወ፣ ምሕረት ኣውርደልካ በል። ኣውርዛ ድድዕ። ንዓይ ኣብኪ ኸይድያ። ሄዋነይ፣ ኣነ ኩሉ ግዜ ኣምላኽ ይመስገን ምስ በልኩ እየ። እንድዒ፣ ኣምላኽ ንዓይ ዝኸውን ዓይኒ እዩ ዘለዎ። ኩሉ ግዜ ዝርስዓኒ፣ ዝድንጉየኒ እዩ ዝመስለኒ ነይሩ። ኣምላኽ ግን ሓላውየይ እዩ። ራሄለይ፣ ኣምላኽ ምስ ኩልና እዩ ዘሎ። ንሓንቲ ደቂቕ ከማን ካባና ተፈልዩ ኣይፈልጥን። ናይ ብሓቂ። ንሕና ኢና ከምዛ ገዝኣ ገዲፋ ደገ ደገ ትብል ጤል ንጠፍእ እምበር። ይገርመኪ እዩ። ንማማ ረኺብክያ ዶ? ረኺበያ። ብዙሕ ተዘራሪብና። ቅድም ናይ ራሄል መርዓ ኢና ንገብሮ፣ ድሕሪኡ ኸኣ ናትኪ ኢላትኒ። ዋይ፣ ኣቲ ሄዋነይ፣ ኣነ እኮ ሕጽር ኣቢለ ክገብሮ እኽእል እየ። እዎ፣ ከምኡ ኢለያ እሞ ጽልል እያ ክትብል እያ። ካብ ናይ ራሄል መርዓ ድሓጽርስ ናትኪ ዶ ይሓጽር? ዳስ ራሄል ማለት ከኣ ዳስ ሓፍተይ እንድዩ። ዳስ ናይ ክልቲኤን ማለት እንድዩ ኢላትኒ። ኖ፣ ኖ፣ ምስክነይቲ፣ ዋእ፣ ከይከብዳ ኢለ እኮ እየ። ኖ፣ ኖ፣ ኣይከብዳን እዩ። ኣምላኽ ኣሎ እንዶ። ደሓር ከኣ እታ መዓልቲ ትቑጸር እምበር፣ ደይ ብኣምላኽ እዩ ድሓልፍ። እዋይ፣ እወ፣ ሱስ ሓቅኺ። መርዓ። ዋእ፣ ኣቶ ተጸሊልኪ ዲኺ? ተሓጒሰ እምበር። ሓጎስ ኣይጽላእን እዩ መዓረይ። እሞ ከመይ ከመይ እንተገበርና ይሓይሽ? ዋእ፣ ኣነስ እንታይ ይብል መስለካ? እዛ ሕጸ ኣብ ቀረባ እዋን ንግበራ። ንጥሪ ኸኣ መርዓ ንቖጽሮ። ጽቡቕ። ኣጆኻ፣ ኣይትሰከፍ፣ ኣይትጃጁ። ተሓባቢርና ክንሰግሮ ኢና። ስምኦን ወዲ ሓትነይ ከኣ ደዊሉ ነይሩ። ሃየ! እሞ እንታይ ደኣ በለ? ከምቲ የለን ጣዕሳ። ተሓሚሱ እዩ ተሓሚሱ። ኣነ ኣይነበርኩን። ኩሉ ዝገብሮ ዝነበርኩ ይርድኣኒ ኣይነበረን። ሕጂ ግን ኣብ ዝቐልጠፈ ግዜ ተመርዖ እሞ ዘድልየካ ገንዘብ ክሰደልካ እየ። እዋይ፣ ኣንታ። ነገራት ክቀያየሩ እንከለዉሲ ከመይ ጥዑማት መስለካ። ብፍላይ ካብ ክፉእ ናብ ጽቡቕ። ቧዕ! እሞ ንስኻ ደኣ እንታይ በልካዮ? እዋእ፣ ኣነ ኸኣ ጸገም የለን ኢለዮ፣ እንታይ ደኣ እሞ። ግርም ገበርካ፣ ጽቡቕ ጌርካ። ኣንታ እዚኣ ደኣ ባዕላ እንዳ ሰሊጣ፣ ኩሉ እኮ ስልጥ ስልጥ ይብል ኣሎ። ሕጂ ደኣ እንታይ ኣለልካዮ? ዳሴ ወለል በሊ፣ ወለል በሊ፣ ዳሴ ወለል። እምባል ጥራይ ተሪፋ በረኻ ዓርከይ። ዋእ፣ በራኺ፣ ብጽባቐ ዳስ ክንወናወን የብልናን። ዳስ ክፈርስ ምስ ጀመረ ሶኒ፣ ሽዓ መዓልቲ ከኣ ሓዳር ክትከል ትጅምር። ኣጆኻ በዝሴ። ምስ ራሄለይ ኣብ ትሕቲ ፈጣሪ ኮይንና ወላ ሓንቲ ዝጎደለና ነገር ኣይክህሉን እዩ። እቲ ዝኸበደ ነገር ስለ ሓለፍናዮ በራ ዓርከይ። ብዝኾነ ከተስተውዕለሉ ኢለ እየ። እምበር ይጠፍኣካ ማለት ኣይኮነን። ሓዳር ከምዛ ቆልዓ የሕንቁቑኒ፣ የሕንቁቑኒ ጥራሕ እዩ ዝብል። ንሓንቅቖ። ሕዘኑ እንዶ ኢሉ ኸኣ ባባ ንብሎ ግዲ። በቃ። ተፋደ፣ ተፋደ፣ ይቕረ ግበረለይ ኣታ ተፋደ፣ ይቕረ ግበረለይ። ኣይ፣ ይቕረ ዘመድ ኣይለመድ ይብሉ። ናትካ ነገር ተሓጺብካ ኣብ ጸብሪ እዩ። ተስእ። ሎሚ ግን ተሓጺበ ናብ ከውሒ ቀይረ። ንርኢ በለት ዕውርቲ። ቅድሚ እታ ዕውርቲ እባ እሞ ንስኻ ንቕድም ርኣየኒ። እንታይ ኢኻ ትብል ዘለኻ? ጌጋይ ተረዲእኒ እዩ። ይቕረ ግበረለይ ጥራይ ንስኻ እታ ተፋደ። ኣየናይ ጌጋኻ ተጋግየ ትብል ዘለኻ? ንስኻ እኮ ብዙሕ ኢኻ ተጋጊኻ። እታ ጓል ሓፍትኻ ይደልያ ድየ ኣይደልያን ክሓስበሉ ዝበልኩኻሲ ንኸምኡ ኣይነበረን። ንምንታይ ደኣ ነይሩ? ኣነ የድልያ ድየ ኣየድልያንሲ ክሓስበሉ እየ ግዜ ወሲደ። እሞኸ ተድልያ ዲኻ ኣይተድልያን ኮንካ ረኺብካያ ነብስኻ? ኣነስ ተመላሊእናሲ ኣይመሓመቕናን ኮይኑ ይስምዓኒ። በል ኣብ ኣርገጽ፣ ኣብ ኣርገጽ። ናይ መወዳእታ ዕድል እያ እዚኣ። ሰብኣይ ኩን። ክኸውን፣ ክኸውን፣ ኣያ ተፋደ፣ ክልተ ግዜ ከዛርባ እየ ነዛ ሰብ። ኖ፣ ንሰባት ክልተ ግዜ ከተዛርብ ኢልካ ክትገብሮ ከይትሓስብ። ንስኻ ጥራይ ከም ሰብ ክልተ ግዜ ክረኤ ኢልካ ሕሰብ። ሕራይ ጽቡቕ፣ ተፋዳ ዓይነይ እያ። እቲ ዓይነይ ብርከይ ስባ ነታ ጽባሕ ጎንኻ ትኾን ጓል ሓፍተይ ይኹነልካ። ደሓን፣ ሓሓዴኹም ከኣ። ሄዋን፣ እስኺ ዋላ ካብታ ናይ ኣዳም ሄዋን ትዓቢ ኮንኪ ኢኺ ትስምዕኒ። ወሪድኒ እንታ በርሀ፣ ደስ ክብለኒ ኢልካ ዲኻ? ሓቂ እየ። ኣብታ ኸይላ ዓለም ኣቲኺ፣ ተፈቲንኪ፣ ካብ ዘይሰብ ናብ ሰብ ዝመጻኺ ፍልይቲ ሄዋን ከማን። እሞ ነዚ ዘለኽዎ ክኸውን ዝገበርካ እኮ ንስኻ ኢኻ በርሀ። እንድዒ መቸም። ኣምላኽ እንታይ የጸግሞ? ሓደ ግዜ ካልእ፣ ካልእ ግዜ ኸኣ ካልእ ሰብ ክገብረካ ኣብ ኢዱ እዩ። ናትና ምፍንታት እዩ እምበር፣ ፈጣሪ እኮ ኣብቲ ንገብሮ ንእሽተይ ጻዕሪ እዩ ዓቢ ህያብ ዝህበና። ብርግጽ፣ ምስትውዓል ስለ ዝጎድለና እኮ እዩ ካብቲ ዝተዋሃበና ሰናይ ነገር እናሃደምና ንነብር። በርሀ ሓወይ፣ ሓጎሰይ ኩሉ ግዜ ይውዳእኒ። ፈጣሪ ዝሃበና ዓቢ ህያብ ንስኻ ኢኻ። ንስኺ እውን ንዓይ ኢልኪ ዝተዋሃብኪ ህያብ ፈጣሪ ኢኺ። ክሓስቦ እንከለኹ፣ ኩሉ እቲ ዝሰገርናዮ መሰናኽላት ንጽባቐና ንምፍጣር እኮ እዩ። መዓር ጽጌናይ ካብ ተናኻሲ ንህብን ካብ መሽጎራጉርን፣ በለስ ከኣኒ እሾኹ ኣሊኻ፣ ወርቂ እንተ ደሊኻ እውን ንታሕቲ ማዕሙቕ ኣቲኻ እዩ ዝርከብ። ብሉጽ ዋጋ ከፊልካ ብሉጽ ንብረት ትረክብ። መን ኣስተውዒሉ ይፈልጥ ኢልካ ኢኻ? ብሓቂ። ንሱ እንድዩሞ፣ እቲ ዘይምስትውዓልና እኮ እዩ ናብ ጌጋ ዘርግጸና። እወ፣ ንሱ እዩ በርሀ ሓወይ፣ በቲ ዘለናዮ ኣምላኽ ይመስገን። ኣሜን። ኣሜን ሄዋነይ። በራኺ! ኣታ በራኺ! ኣታ በራኺ! ዋዕ! ደሓን ዲኻ? ደሓን እየ። ብኽልተ ነገር እየ ደልየካ በራኺ ሓወይ። ደሓን ዲኻ? ደሓን እየ። ኣብዛ ራሻ ኮይና ዶ ንዕልል? መራ ተሃዊኽካ ኣለኻ? እወ፣ ግድን እየ እታ በራኺ ሓወይ ደልየካ። ራስ ክበልዓኒ። ንዓኒ በራኺ ሓወይ። እስከ በል። ብቑም ነገር እየ ደልየካ በራኺ። ሕራይ እኮ ኢለ። ጽቡቕ። እቲ ቀዳማይ ንኹሉ ኣነ ንዓኻ ዝበደልኩኻ ይቕረ ግበረለይ። ዘውዓለ ሓወይ፣ ንዓይ ኣይበደልካንን። ግን ደሓን ይቕረ ኮንካ። እቲ ካልኣይ ድማ ዝመጽእ ሰንበት ሕጸ ኣለኒ ምስ ጓል ሓፍትና እያ ትፋደ። ኣሰይ፣ ጽቡቕ፣ ብጣዕሚ ጽቡቕ እምበር። ብዓብዩ ድማ ዓቢ ሓወይ እንዲኻ፣ ምስ በረኸ ኮንኩም ምሳይ ክትውዕሉ። ንስኹም እንዲኹም ስድራይ። እንዳ ዘውዓለ ሓወይ፣ እዚ ደኣ ዓቢ ብስራት እንዲ ሒዝካ መጺኻ። እንታይ ደኣ፣ ሰብካ ዝበጽሖ ምብጻሕ ሰብ ይገብረካ እዩ። ብሩኽ መዓልቲ ግበሮ ጥራይ። እሞ ንበረኸ ነጊርካዮ ዲኻ ዋላ ባዕለይ ክነግሮ? ደሓን ባዕለይ ክነግሮ እየ። ብወገን እንዳ ጓለይ ዱላ ምስ ተፋደ ከይሻሩ እምበር። ደሓን ኩላትኩም ሓደ። በቃ ከምኣ ክብለካ እየ ጸዊዐካ በራኺ ሓወይ። ከይሕዘካ ኸኣ። ብጣዕሚ ጽቡቕ እምበር እዚ ደኣ። በል ኣነ ኸኣ ክሳዕ መወዳእታ ኣብ ጎንኻ ኣለኹ። ክብረት ሃበለይ በራኺ ሓወይ። ይኣምነለይ፣ ይኣምነለይ በራኺ ሓወይ። እንታይ መስለካ በርሀ ወደይ፣ ሕማቕ ሓጺንን ሕማቕ ሰብን የለን። ኩሉ መማዕልቱ ኣለዎ። ዘውዓሎ ኸኣ ርኢኻ፣ ህይወት በዲልዎ። ነቲ ዝመሰሎ እዩ መሲሉ ዝኸይድ ነይሩ። ብሓቂ፣ ወረ መን ከም ዘውዓሎ ከብል እዩ፣ ክትርኢ ኢኻ። እወ፣ ደሓር ከኣ እታ ጓል ሓፍተይ እውን እኮ ዘኽታም እያ። ውሻልካ ምፍላጥ ጽቡቕ እዩ። ወይለይ፣ ባዕልኻ ዲኻ ተመርዕዋ ዘለኻ? ኣይፋለይን። ሓወቦ ኣሎ እንድዩ ኣብ ዓዲ ኣሜሪካ። እወ፣ ኩሉ ነገር ባዕለይ እየ ዝገብረላ ኢሉኒ። እወ። ዋእ፣ እግዚኣብሄር ይሃቦ። ጽቡቕ ገይሩ። እወ፣ እወ። ኣምላኽ ሓሳብ ልቡ ስምረሉ። ደሓር ከኣ ርኢኻ፣ ክገብር እየ ንዝበለ፣ ዋእ፣ እስምረልካ፣ ኣይትተዓንቀፍ ኢኻ ትብሎ። ብሓቂ፣ እንታይ ግድኻ? ለብዘበን ጥሪ መርዓ ብመርዓ ናተይ፣ ናይ ዘውዓሎ፣ ናይ በራኺ ተር ከም ዓተር እዩ። ኣቕናእኹምኒ ኸኣ። ኣንታ ኣነ ኸ ክምርዖ ዶ? ኣበይ እሞ ክትገብሮ እንታይ እያ ተፋደእ? እምበር ጓልሲ ብእውነት ቁም ነገር እየ ዝብለካ ዘለኹ፣ ባዕለይ እየ መምጻኹልካ። ወይለይ፣ ካብ ቀደሙስ ጓል መዓስ ስኢነ? ይፈልጥ። ክደኣል ኢለ እንዳኣለየ። ተመን ዝፈርሐስ ብልሕጺ ተዳህልል እዩ ተባህለ። ኣብቲ ፈለማይ ቁሩብ ጽንክር ኢልኒ ምኽኣሉ ስኢነ እምበር፣ ደሓርሲ ነቲ በይንኻ ምዃን ፍቱው ኣቢለዮ። እንታይ እያ ተፋደእ? ኣብ በይንኻ እሞ እንታይ ጽቡቕ ኣሎ? ወይለ ኣቦኻ፣ እንተ ለሚድካዮሲ ጸልማቱ እውን ይልመድ እዩ። ህይወት ምልምማድ እንዳ እያ። እወ፣ ንሱስ ሓቅኻ። እወ፣ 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 እወ። ንዓና ዝኸውን ጥሪ ምጻልና። ካብ ሕጂ ትሒዝካ ኮራርምትኻን ኣስናንካ ምስሓል እያ እምበሪ። ወይ ዘውዓሎ፣ ሰብኣይ ክትከውን ኢኻ? ኣቲ ሄዋነይ፣ ካብ ቀደመይ ሰብኣይ ኣነ ላም። ማለተይሲ ጽቡቕ ጌርካ ሰብኣይ ክትከውን ኢኻ ሕጂ። ግደፍና እስከ ሄዋን፣ ተጣፊእና ዝወጸናሉ ጸርፊ ከይምለሶ። እንታይ ክትጸርፈኒ? ትፍትንን እንዲኺ ዘለኺ። ቀደሙ ጓል ሄዋን፣ ሄዋን ዝብል ስም ሒዝክስ እንታይ ክትሰርሒ ትኸዲ? ዋ፣ ዘውዓሎ ደኣ እንታይ ማለትካ እዩ? ሽም ይመርሕ እዩ። እታ ንኣዳም ኣስሒታ ካብ ገነት ናብ ምድሪ ዘውረደቶ ሄዋን እያ። ንስማ ሒዝኪ ንዓይ ካብ ዘለኹዋ ኣስሒትኪ ናብ ዝነበርኩ ክትመልስኒ ተሓሰብኪ ዝገርመኒ ኣይኮነን ማለት እየ። ዋይ ክትጽብቕ እዛ መግለጺ። እዚ ግን ናይ ፈጣሪ ስራሕ እዩ። ሄዋን ክትጋገ ከላ ኸኣ ኣዳም እዩ ንኽእርማ ክቃለስ ነይርዎ። እምነት ኣሚንዋ ጓለይ። ኦ፣ ንስኻ ገለ ከተዛርበኒ ኢኻ። ግዳ ተኽኢልኪ ኣብ መርዓይ ጻሕሊ ክትሕዝለይ። ጻሕሊ ማለት? ጻሕሊ ዝበሃል ጀሪካን ወይ ጃሎን ኣሎ ድዩ? ጻሕሊ ደኣ ጻሕሊ። ግረምቢያለ ጌርካ ኣብ ክፍሊ ክሽነ ትኾንለይ። ጸገም የለን፣ ከየባላሸወካ እምበር። ኣይትኽእልን ኢኺ ማለት ድዩ? ኖ፣ ኖ፣ ምሽ ኣለካ። ጸብሒ ምስራሕ ግንሲ ናይ መዓልቲ ጉዳይ እዩ። ወሪድዎ መዓልቲ። በቃ፣ ናይ ውሕልና ጉዳይ እዩ ዝበሃል። ዋ፣ ማለት? ምኽኣልን ዘይምኽኣልን። ኣብኡ ትጠራጠሪ ተኾንኪ ከኣ ደሓን ስዋ ትዕድልለይ። ሆይ፣ ንስኻ ከተጸልለኒ ኢኻ ዓቲብካ ዘለኻ። ኣነስ ኣብ መርዓ ከሐጉሰኪ እንድየ። ንዝገበረልካ ግበረሉ እዩ። ዘይገበረልካ ኸ? ግበረሉ እሞ ግን ኣይትጸብቐሉ። እዋ። ከማያ። ከይደ በል። ወይለይ፣ ክትከዲ እባ ኢኺ ጸኒሕኺ። በሊ ኣብ ልብኺ ይሕደር። ሓዲኡ። ኣረ ኣጆኻ። ማማን ባባን ነዛ ናይ ሕጂ ራሄል ክርእዩ ክንደይ ትምኒቶም ነይሩ መስለካ። ኣንቲ ራሄል፣ ደጊም ብኽያት ኣብ ገዛና እኮ ቦታ የብሉን። ናትና ኣይኮነን። ሎሚ እኮ ንስሕቀሉ ግዜ እዩ። ኣታ በረኺ፣ ንድሕሪት ተመሊስካ ኣጉዕኻ ዝምጻእ ክኸውን ነይርዎ። ኣይ ራሄለይ፣ ከምኡ ደኣ እምበር የለ። በቃ፣ ናብ ቅድሚ 150 ዓመት ዝሞተ ኣቦሓጎኻ ርኢኻዮ ክትምለስ ማለት እኮ እዩ። እወ፣ ከምኡ ክኸውን ነይርዎ። ንማማን ንባባን ራሄል ጽቡቕ ኣላ፣ ጥዒምኒ ኣሎ። ኣምላኽ ነቲ ኩሉ ኣሻኽ መንገዲ ለማጽ ገይርለይ ምበልክዎም ነይረ። ራሄለይ፣ ብመንፈስ ኣብ ዘለውዎ ኮይኖም ኣብዚ እኮ ምሳና ኣለዉ። ኣጆኺ እባ። ይቕሬታ በረኺ ሓወይ፣ ሓቅኻ ኢኻ። ተመስገንካ ኣምላኽ፣ ንህይወትና ሰላም ዝዘራእኻልና። ከምኡ በሊ ራሄለይ፣ እዚ እንከሎ ጥዑም። እወ በረኺ ሓወይ፣ ድሕሪ ሓደ ዓመት ከኣ ቆልዓ ወሊድና እንዳ በራኺ ክንበሃል ክንጅምር ኢና። ኣይወ ዝረኣየኒ ራሄለይ። እንታይ ይረኣየካ? በቃ ጽቡቕ፣ ኩሉ ጠጥዑሙ። ክኾነልና እዩ በረኺ ሓወይ። ኮይኑልና እኒቲ ራሄለይ። መዓልትስ ኣትያ። ሕጂ ደኣ ኣትያ፣ እንታይ ተሪፍዋ? እወ፣ ኣይትሕመቕ። ኣነ ኸኣ ቁሩብ ገንዘብ ኣምጺኤልካ ኣለኹ፣ ነቲ ቃል ኪዳን ዝኾነካ። ኣንታ ተፋደእ፣ ኣቦ ወድን ኣቦ ጓልን ኮንካ? ኣይፋልካን፣ ንሳ ደሓን እያ፣ ሓወቦኣ ገብረላ ኣሎ። ንስኻ ግን መን ኣሎካ? በይንኻ እንዲኻ። ዋእ፣ በይነይ ኣይኮንኩን ዘውዓሎ። መን ደኣ ኣሎ ምሳኻ እሞ? ኣምላኽ ኣሎ ምሳይ። ነቲ ሰብ ዘይብሉሲ እዝጊ ኣለዎ ደይኮንካን ትብለኒ ኔርካ ንስኻ ባዕልኻ። ሓቅኻ፣ ሓቅኻ፣ ሓቅኻ ተጋግየ። ረቲዕኻኒ ብዚኣሲ። ኣብ ትሕቲኡ ኸኣ ንባባ ጓል ሓወቦኡ ትኾኖ ዘመድ ኣላትና። እወ። ክትምርዖ ክትሓስብ ከለኻሲ ንገረኒ እንዳበለት ጦቕ እያ ተብለኒ ነይራ። እሞኸ ኸይድካያ ዶ? ከም ሳክት ዘይምርዖ መናውራ እዩ ዝመስላ ነይሩ። ዋእ። ትብለኒ ኢለ ሓስብ ነይረ። ንሱ ደኣ እሞ ምሕጋዝ ምስ ኣበየትካ ምርከብካሉ እንዲኻ። እንታይ ገደሰካ? ጽቡቕ ከለካ ሕማቕ ንምሕሳብ ትቀዳደም። ተጋግየ። ወረግ በንጻሩ ኮይኑ እዩ ጸኒሑ። ከመይ? እቲ ወዳሲ ኣነ ከም ድሕጸ ብገለ ሰሚዑ ጸኒሑሲ ከይዱ ነጊርዋ። እወ። ትማሊ ረኺባትኒ፣ በቃ ክትጽለል እያ ደልያ፣ ዓቢዳ እያ ተፋደ ሓወይ። ብምሉእ እቲ ንሕጸ ዝኸውን ባዕላ ገይራቶ። እቲ መርዓ እውን ባዕልና ኢና ንገብሮ ኢላትኒ ምስ ሰብኣያ ኮይና። ምስጋና ንልዑል ፈጣሪ። ለይትን ቀትርን ንዓና ክጓሲ ዘይታኸስ ጓሳና እኮ እዩ። ብሓቂ ተመስገን። ዋእ። እወ ተመስገን ፈጣሪ፣ ተመስገን። እንታይ ደኣ ተረፈ ሕጂ? ሕጂ ዶ? ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ ሌጋው ስቦ። ዋይ፣ ዋይ፣ ቀልዲ። ዋይ፣ ዋዛ። ኣቲ ብዛዕባ ዘውዓሎ ዳ ፈሊጥኪ ዶ? ይሕጸ ኣሎ። ኣቦይ ተፋደ እኮ ኣድኒቐ ክጸግቦም ዘይክእል ሰብኣይ እዮም። ይገርመኪ እዩ፣ ኩሉ ግዜ ብዓቕሊ፣ ንኹሉ ከም ዝከኣል ዝርእየካ ተስፋ ውሽጦም ኣሎ። ካብ ልሳኖም እኮ እዮም ሽም ፈጣሪ ትርፎም ዘይፈልጡ። ዋእ፣ ሕስብ ከብሎ ከለኹሲ፣ ሰብ ካብ ጸልማት፣ ካብ ሽግር ይፈርሕ። እሞ ኸኣ እቲ ኩሉ ዝኽእል ጸልማትን ቀትርን ዝፈጠረ ኣምላኽ ኣብ ልዕሊኡ ከሎ። እንታይ እዩ ዝበሃል? ንጉስ ዝኣመነስ ብወተሃደር ነይፈርሕ። ናትና ግን በንጻር እዩ። ንጉስ ዝረስዐስ ብወተሃደር ፈርሕ። ይገርመኪ እኮ እዩ። እቲ ዝህብ፣ እቲ ዝገብር፣ እቲ ዘውግሕ፣ እቲ ዘዕርብ ፈጣሪ እንከሎስ፣ ንሕና ግን በታ ምዕራብ ንምንጓሕ ኢና ንፈርሕ። ኣቦይ ተፋደ ዓቢ ቤት ትምህርቲ እዮም። ንህይወት ብሕልናኻ ክትሪኣ፣ ንጸገም ከኣ ኪንዮ ጸገም ክትረብሓሉ እዮም ዝደልዩ። ብሓቂ። ንዓይስ ኣቦይ ወላዲየይ ኮይኖም እዮም ዝስምዑኒ። እምበር ኣብ ጎደና ኮይኖም ሸያጢ ጋዜጣ ኮይኖም ፈጺሞም ኣይስምዑንን እዮም። ልዕሊ ወላዲ እምበር። እዛ መርዓ ጓል ሓፍቶም ካብ ሳልስቲ ኣትሒዝና ከይንፍለዮም። ኣነ ደኣ ብወገን እንዳ ወዲ እንዴ ዘውዓሎ ጸብሒ ወይ ስዋ ክትሕዝለይ ኢሉኒ። ወይ ዘውዓሎ ጸይቂ እኮ እዩ። ዘውዓሎ፣ ኩሉ ግዜ እንተ ዘይተመላሊእና ጎደሎ ኢና ይብሉ ኣቦይ ተፋደ እንተኾኑ። እቲ ባኻ ዘሎ ኣባይ የለን፣ እቲ ኣባይ ዘሎ ኸኣ ኣባኻ የለን። ናይ ክልቴና እንድሕር ሓዋዊስናዮ ግን ምልኣት ይፈጥር። ስለዚ ምሉኣት ንኸውን ማለት እዩ። ብሓቂ በረ ሓወይ፣ ለባም እፈልጦ። ንስኻ እውን ለባም ኢኻ። ንግዜ ከም ምስሉ መሲልካ ብፍሽኽታ ኢኻ ትስዕሮ። እንታይ ደኣ ሰሓቕ ዓቕምና። ሄ ዘውዓሎ፣ ሰሓቕ ዘርከበ ዝኽእሎ ተራ ነገር ከይመስለካ። ህያብ ፈጣሪ እዩ። ብዝኾነ ከይረሳዕኹ። እንታይ እዩ በረ ሓወይ? ዝኾነ ዘድልየካ ዘበለ ሕተተኒ። ክንሰኻኸፍ የብልናን። ደጊም የሕዋት ኢና። ግድን ክብለካ እየ በረ ሓወይ። ሰብ ብስጋ ጥራይ ኣይኮነን ሓውኻ ዝበሃል። ልክዕ። ስለዚ ዓቕመይ ዘፍቅዶ ነገር ክህበካ እየ። ንስኻ ጥራሕ ንፉዕ ኩን። ምንፋዐ እንታይ ደኣ? ሕማቕ ሰብ የለን፣ ነቲ ዘለዎ እንተዘይርእዩ እዩ ዝሓምቕ ይብሉ ኣቦይ ተፋደ። ተፋደስ እንካ ዘይዛረቦ የብሉን። ኣንታ ኣያ ተፋደ እኮ መጽሓፍ እኮ እዩ። ዘይውዳእ መጽሓፍ፣ ኣንቢብካ ዘይትጸግቦ መጽሓፍ። ናቱ ሂብካዮ። በራ ሓወይ፣ ጉዳይ መርዓኹም ኣበይ በጺሑ? እንታይ ግድኻ? ተር ኢልና መርዓ ብመርዓ ኢና፣ ሓደ ድሕሪ ሓደ። ዘውዓሎ፣ ተናኒ እንዶ ምሳይ ኣብቲ ድኳን ዕለን። ክመጸካ እየ በራ ሓወይ፣ በጃኻ ዕለን። ክመጽእ ግድን ክመጸካ። ኣንታይ ኣጠፊእኺ ደኣ? ጣዒምኪ ኸኣ ገለ ዓይነት። እንታይ ደኣ እየ ግዲ? እንታይ ዝበሃል ምስላ ኣሎ መስለኪ? እንታይ? ንጓል ተሓጺኺ በላ፣ ንመሸላ ተጻሂኺ በላ እዩ ዝበሃል። ሕራይ፣ ጓልሲ ተሓጸይ ትብለካ፣ መሸላኸ እንታይ ትብለካ? መሸላ ኸኣ እወ ትብለካ። ዋእ፣ መሸላስ እምበኣር ትዛረብ እያ። ወለሽለሽ ትብል፣ ትጽብቕ። ከምኡ በል። ግናሲ ንወዲ ተሓጺኻ በሎ፣ ንመሸላ ተጻሂኻ በሎ ዘይኮነ እንተኾይኑ? ጸኒሕና ከምኡ፣ ግን ዝያዳ ካብቲ ወዲ ነታ ጓል ስለ ዝጥዕማ ከይከውን። ከመይ? ኣብ ባህልና ድሕሪ ሕጸ ክሳብ መርዓ እታ ጎርዞ ደገ ኣይትወጽእ፣ ንፋስ ኣይትህረም፣ ኮታ ቁሪ ኣይወቕዓ። እዋእ፣ ወዲኸ? ወዲ ደኣ ክሳብታ ድሮ መርዕኡ ከልበትበት እዩ ዝብል። ኣሃ፣ እሞ ብኸምኡ እዩ ብጓል ተመሲሉ። ኣነስ ከምኡ እየ ዝጥርጥር ራሄል ሽኮር። በራኺ። ደጊም እንታይ ተሪፉ? ጽቡቕ ኣሕሊፉ። ዕድለኛ ኢኻ። ከምዚ ተጸበኹን ኣማዕሪግኩምኒ ብሓጎስ ክፍንጫሕ ደልየ። ግደፍ ደኣ ግደፍ፣ ግደፍ፣ ግደፍ። ንስኻ እንተፈንጭሕካ እንዳ ኣበይ ክንረኽበካ? እቲ ሓሓሊፍካ ኣሽሙር ወስ ምባልሲ ኣመል ድዩ? እዝገ ፍለጠካ። ኣመል እኮ እዩ። ወረ ኣባኻ በጺሑስ መልሓሰይ መመሊሱ እዩ ዝበልሕ። ሕጂ ደኣ ወላ ጽረፈኒ ወላ ህረመኒ ሓሞይ ኣቦይ ኢኻ። ካብ ቀደመይ እኮ እየ ከምኡ ነይረ ንዓኻ። እሞ ሕጂ ተረዲእኒ። እወ፣ ሕጂ ኸኣ እንቋዕ ጽቡቕ ገይሩ ተረዳእካ ዘውዓሎ ወደይ። ተረዲእኒ ሓሞይ መዓረይ። ተፋዲኣ። ኣይወ፣ ኣብ መርዓና ክልቲኦም መለይ ብሓደ ተዛዕቢለይ ክበሃለለይ ይረኣየኒ ኣሎ። ንስኻ እሞ መለይ ዘይኮንካ? እንታይ ደኣ? ንዓ ፈለየን መለይ ክብላ ዘይከውን? ኣይረድ፣ ሓዲኦም መለይ ብሓደ እንተተዓቢለይ ምበላ። ሰሓቅ ቀቲልካኒ። ሓሞኒ፣ ኣቦኒ። ከይደ በል እንታይ ደኣ? መርዓዊና ኸኣ ከነዋህልል። እ? ከም ዝበልኩኻ ዕድልካ ጽቡቕ እዩ። መሪቅካኒ እንዲኻ። ቧ። ኪድ ደኣ ደሓን ኪድ፣ ኪድ ደሓን። እ? ደሓን ኪድ። ከፍለ ኢኻ? ባዕለይ ክኸፍለልካ። ሕራይ፣ እንታይ ደኣ እሞ። ከይደ በል። ተፋደይ። ደሓን ምጻእ ኢኻ። ማማ እንድያ ኣብዚ ክልተ መዓልቲ ክትመጽእ ኢላትኒ። ዋይ፣ ኣንቲ ሄዋን፣ ኣንቲ ክንደይ ትሓስሚ? ዘይትነግርኒ፣ ከም ጓና ስቕ ትብሊ? ዝበረኻ፣ ዋላ ኣነ እንደይፈለጥኩ ሃንደበት እንድያ ነጊራትኒ። እሞ ከይነገረትክስ ኣይትመጽእን እያ። ዋ፣ እንዳበልኩኻ? ወደሓን፣ ብሰላም ትምጻና። ከምኡ ጥራይ ንበል። እምበር መርዓ ናትክን ናይ ራሄልን ዝከኣል እንተኾይኑስ ብሓደ ክንቆጽሮ ኢና ኢላትኒ። እንታይ ኮይኑ ዘይከኣል? ይከኣል እዩ። ንኹሉ ሙሉ ከኣ ከምኡ ሓይሽ፣ ዋላ ነቲ ወጻኢታት። ኣነ ደኣ እንድዒ ምስ በረኸ ንዘራረበሉ እምበር ዝጥዕም እኳ ኣይመስለንን ኢለያ። ዋእ፣ ኣንቲ ሄዋን፣ ኣንቲ ከመይ ዝበሉኺ ኢኺ? እንታይ ኮይኑ ዘይጥዕም? ከጥዕሞ ዝኽእል እኳ ኣተሓሳስባና እዩ። ደሓን በል፣ ትምጻእ እሞ ሓዲኡ ንገብር። ከምኡ በሊ፣ እሱ ጽቡቕ። ዝውዓሎ? ዘውዓሎ ከመይ ውዒልካ? ዘውዓሎ? ኣታ ዘውዓሎ? በራኺ ሓወይ። ኣበይ ዳ ሽርብ ኢልካ ጸኒሕካ ዳ? ኣበይ ከ ዘይጸናሕኩ? እዋይ ክጥዕም ሕልሚ። ቁሩብ ከ? እዋእ። ከምዚ ጥምቀት ጌርናስ ኣጋይሽ ክቕበል ነቲ ሓደ ከፋኑ። ሰበይተይ ከኣ ተቖኒና ጽቡቕ ዙርያ ጌራ። እዋይ ዝነበረ ወግዒ፣ እዋይ፣ እዋይ። ንስኻ እውን ኣብኡ ጸኒሕካ እኮ ኢኻ። ስዋ ከተዕልል ጸኒሕካ። በረኸ ግን ኣይረኣኹን። ናበይ ገይሹ? ኣታ ተሰትፋ ኣለኻ እታ ቆልዓ? ምትፍታፍ ኣይኮነን እዚኣ። ኣቐዲመ እምበር ኣብ ሎሚ ኮይነሲ ኣብ ጽባሕ በጺሐ ጸኒሐ። ሕልሚ ጥዑም እዩ በራኺ ሓወይ። ንስኻ እውን ሕለም። ነቲ ንሓልሞ ኢና ንኾኖ እዮም ኢሎምኒ ኣያ ተፋደ። ኣነ ይሓልም እንዴ? ማዕረ ዝነትካ ግን ኣይኮነን። ቧ። ሕራይ ገበርካ፣ ሰዓመን እስከ በራኺ ዓርክ። ዋ። ኣታ ሎምስ ገለ እምበር ኮንካ? ብርሀ ወደይ፣ ሄበል፣ ከመይ ኢልካ ውዒልካ? ኣምላኽ ይመስገን። ንዓዲ ኸይድ ኣለኹ እሞ ደሓን ቀኒ ክብለካ ኢለ እየ መጺአ። እሂ፣ ዓዲ ደኣ ናይ ደሓን? ወደይ ጣዕየትን፣ እዚ ኸማን ኣምልሽ ጓል ሓትነይ ምስኣ ቀንያ ኣላ እምበር እዩ። ወይለይ፣ እሞ ኣምልሽ ብኸመይ ከይረኣኹዋ ቀንየ? ከመይ ደኣ ገይርዋ ኣዴኻ ደኣ? እንዴ፣ ብዙሕ ከኣ ጥዕና ኣይነበራን። ደሓን ደሓን ኣጆኻ፣ እንታይ ግድኻ? ሕጂ ምስዛ መርዓኻ ብድድ ክትብል እያ። ይግበረልና፣ ይግበረላ እስከ እዛ ኣደይ መዓረይ። ክገብሮ እየ ኣጆኻ፣ ክገብሮ እየ። ሓጎስ ክኣቱ ከሎ ኸኣ ወይ ለቦኻ ብምሉእ ነቲ ዘየሐጉሰካ ነገር ኣርሕቕ ኣቢሉ ይስውሮ። እወ፣ እወ። ኣንታ እያ ተፋለ፣ ኣነስ ክናፍቐካ እየ። ኣነስ ክናፍቐካ እንድየ ወይ ለቦኻ። ሰላም ደኣ በለለይ ነዴኻ። ምሕረት ከኣ ኣውርድ። እወ። ክብለልካ እየ። ገዛ ገዛ እንዳኣተኹ ኸማን። ከምኡ ኸኣ ግርም ማሕረ። እወ። እሞ በርሀ ወደይ፣ ንሄዋን ደኣ ዘይተመላእካያ ምሳኻ? ዋ! ቅድሚ መርዓ ከቃልዓ? ኣይነውርን ድዩ? ወይለይ፣ ከም ግዜኡ። ባዕልኻ ስለ ዘምጻእካያስ፣ እንተቃልዓካያ እንታይ ጸገም ከየምጽእ ኢኻ? እዋ! ኣንታ እያ ተፋደ? ሎምሲ ብጎዲም እሾኽ ጌርካ ጠሸቕ ኣቢልካኒ። በል ከይደ፣ ሰላም ቅነ። ኪድ በል ደሓን። ኣምላኽ ምሳኻ ይኹን። ብሰላም ተመለሰና ዝወደይ። ኣሜን፣ ኣሜን። ሃኒ፣ ይመጽእ ኣለኹ፣ ይመጽእ ኣለኹ። ኣያ ተፋዲ ኸይዱ ድዩ? እዋይ፣ እዚ ኩሉ ንዑ ከርክብ እንዳጎየኹ። ሕራይ ስምዕኒ ሃኒ፣ እንታይ ክማልአልኩም እሞ? እታ ቆልዓ ኸኣ ብርቱዕ ንፋስ ስለ ዘሎ ቁሪ ከይትወስድ ክዳን ደራርብላ ኢኺ። ኣብ ጥቓኺ ኣለኹ ተሃኒ። በቃ፣ በቃ፣ መጽእ ኣለኹ መዓረይ። ሕራይ፣ ሕራይ፣ ሕራይ ዝያዳይ። ቻው፣ ቻው። ውይ። ጸወታ ህይወት ጸወታ። ዋንታይ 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 ዋንታይ።